ጻዓብን ወገስ ውጽዒ ቀመማይ ለኮት ማይ ቀጠለማይ ጻዓት ጻዓብን ውጽዒ ቀመማይ ለኮት ምኽት ማይ ቀጠለማይ ላላሎ ንመሰል ካልሲ ኣንታ ትህብ ክብረት ንሓሊት ከምሃብ ኣይ ቁጥር ስዕረ ሚቕዩተሓቂ ከም ፀሓይ ንግሆ ዓደይ በይና ከይትተርብ ዘይዘላቕሱ ዘይዘላቕሱ ደቀባት እናተሰብዱ ዋኑት ከይነግሱ ዋና ከይነግሱ ለለሞ ሰዓብ ሰዓበኒ ሰዓብ ሰዓበኒ ቃልጋን ኸይትዓፅፊልካ ሓሳበይ ትዓበኒ ትሓበ ሰዓብ ሰዓብ ሰዓበኒ ሰዓብ ሰዓብ ሰዓበኒ ተላይ ሰዓብ ሰላም ከመይትኾኑ ክብራት ተኸታተልትና ሎሙ ምስ ጀርሲ ንከባቢ ሰዓት ክፍረቐን ዝኾኑ ምሳናኹም ክንፀኒሕና ኣብዚ ናይ ሎም ማዓንቲ መደብና እምበኣር ጀርሲ ከምኡ ሰማዕትና ክልተ መደባት ኢና ሒዝና ቀሪብና ዘለና ብመጀመርታ ጀርሲ ኣብ ኣሕመድ ናብ ኤርትራ ዝኣንፈ ተዳርጋ ምድለዋት ናይ ኩናት ይገብር ከም ዘለዎ ብመንገዲ ናይ ሰራዊት ግንባር ሓርነት ኦሮሞ ወይ ከዓ ኦነግ ሓበሬታ ሎም ማዓንቲ ተዋሂቡሎ ብመገዲ ጃልመሮ ከምኡ ንምክትሉ ስለዚ እዚ ዳርጋ ስፍሕ ዝበለ ዳሳ ስከድየና እዩ ቅድሚ እውን ሓፈሻዊ ሎም መቸም ዳርጋ ከም ተቃምቲ ወይ ከዓ ደለይ ፍትሒ ህዝብናን ሃገርናን ሒዝና ክንዛረበሉ ዝግባእ እዋን እዩ ነይሩ ምስቲ ዝነበረ ምንቅስቃሳት ናይ ውድባት ማለት እዩ ንድሕቲ ምስልና ተዘይተጋገየ ከባቢ ልዕሊ 30 ብውሕዱ ውድባት ናይ ኤርትራ ኣብ ኢትዮጵያን
ምናልባት ካብ ኢትዮጵያ ወጻይ ኣብ ደገ ኮን ይኽል ኒራናንያ ስለዚ እዘን ውድባዝያትን ከምፆ ዝኽእል ኣለውቲ ወይ ከዓ ነቲ ስርዓት ክጉንጥሎ ይኽእላ ዝነበረ ዓድል ብግቡእ ክጥቀማሉ ይኽእላ እዚ እውን ክንደስ ኢና ብመጀመርታ ሰላምታ ብምቅዳም በቲ ውድባት ናይ ኤርትራ እንታይ ክፀገም ኣብዚ ደረጃ ዝመውዳቐን ንልዕሊ 20 ዓመት ብውሑድ ማለት እዩ ብፍላይ ብኢትዮጵያ ዝነበራ ህላወ ነይርወን እዩ ስቲል እውን ኣለወን ብዝተወደበ መልክዕ ወይ ከዓ በብመርገፂ እየን ነቲ ስርዓት ክጉንጥሎ ወይ ከዓ እቲ ህዝቢ ኤርትራ ዝጠርቡ ለውጢ ከምፃ ዘይከኣላ ብምክንያት መጀመርታ ክንዝሰሙ ሰላምታ ኣቅሪብካ ናብኩ መደብናቱ ታንክዩ ኣንዳት ታንክዩ ተኸታተልትና ከዓ እንኳዕ ድሓ መፃኹም ኣንዳት እውን እንኳዕ ድሓ እንተረኸብና እዛ ናይ ውድባት ዝበልክያስ ኣገዳሲት ነጥብ እያ ማለት ሲ ወይ ዳ እታ ናይ ኣብይ ከም ኣርእስቲ ሒዝናያ መፂና ግዜ ከይንወስደ ኣለና እምበር እታ ናይ ኣብይ ኣገዳሲት ሳ እውን ስለምንታይ እውን ናብኡ ደረጃ ደይ እውን ንስ እውን ምዚ ድሕድካ ዘምፀኸ እውን ተተሓሓዘ እሞ ናብትን ተቃዋምቲ ናይ ኤርትራ ክንከይድ እጂ ብዛዕባ ተቃዋምቲ ክንዛረብ ከለና ነብስና ኣብ ውሽጠይ እንኩሉድ ጌርና እዩ ይገለ ሰባት ከምዚ ተቃወምቲ ክንናእስ ተቃወምቲ ክንፃረፍ ወይ ገለ ከምኡ ሰብ ክርድኦ ስለዘይብሉ ናትና ንብስና እውን ኣወይቲና ኢና ማለት እዮም ኣብዚ ዓለም ሲ ንድዕ ምናልባት ዘይፈልጠን ሃገራት እውን ክህልዋ ስለዝኽእላ ተቃዋማይ ኣካል ወይ ውሽጢ ሃገር ኣሎ ወይ እውን ኣብ ጎረቤት ሃገር ኣሎ ወይ እውን ካብ ተንጎራብቲ ሃገራት ርሑቁ ናይ ዝኾነት ሃገር ኣሎ ናይ ዝኾነት ሃገር ሩይ ዝኾነ ምንቅስቃስ ከ ኣለዎ ወይ ውሽጢቲ ሃገር ወይ ኣብተንጎራብቲ ወይ ከዓ ካብ ተንጎራብቲ ወፃኢ ኣለዎ ናይ ኤርትራውያን ግን ፍልይ ዝበለ እዩ እንተኮይኑ እዩ ፍሉይ ኮይኑ ድሓ ምስ ተንጎራብቲ ሃገራትና ዋላ ጥራሕ ንረአ ጅቡቲ ተቃወምቲ ኣለዋ ጅቡቲ ተሪኢካ ተቃወምቲ ኣለዋ ኣብ ውሽጢቲ ሃገር ኣለዎ ካብቲ ሃገር ወፃኢ ካብ ኢትዮጵያ ዘሎ ተቃወምቲ እውን ኣለዋ እንጂ እቲ ኣብ ዘሎ ስርዓት ምስ ተቃወምቲ ይጋጨ እዩ እቶም ተቃወምቲ ካ ሕቶ ኣለዎም እቲ ኣብ ድጊ ዘሎ ተቃዋሚ ሓይሊ ከዓ ኣብ ውሽጢ ሰባት ኣለዎ ምንቅስቃስ የካየድ እዩ ናይ ኢትዮጵያ እውን ከምኡ ተወስድ ትኽእል ኢካ ኢትዮጵያ ማዓት ተቃወምቲ ውድባት ኣለዋ ኣብ ኤርትራ ነይሮም እዮም ኣብ ሱዳን ምንቅድሚ ሕጂ ነይሮም እዮም ገላ ክትርኢ ትኽእል ኢካ ናይ ሶማል እውን ከምኡ ናይ ሶማል ኣብ ኢትዮጵያ ዝነበሩ ኣብ ግዜ ሴድ ባረስ ኣብ ኢትዮጵያ ዝነበሩ ነይሮም እዮም ተቃወምቲ ዋላው ናብ ሶማሊላንድ ሶማሊላንድ ባይ ዘወይ ከም ሃገር ትፍለጠሉ ግዜ ነይሩ እዩ ዝክር ተራኮንካ ተንቢብካ ሲ ሶማሊላንድ ሃገር እያ ነራ ኣፍልጦ ዝተውሃባ ዕላዊት ሃገር እያ ነራ ዝገርመካ ነገር ድሓር እያ ናብ ሶማል ተዘይተሓወስኩ ኢላ ኣሻፍረኝ ኢላ ተሓወስ ተባሂላ ተሓዊሳ ኣፍልጦ ተኽእል እያ እምበር ኣፍልጦ ዝነበረ ሃገር እያ ነራ እጂ ተቃወምትናታውን ኣብ ኢትዮጵያ ነሮም ኣብ ሶማል ነሮም ናይ ሱዳን እውን ተሪኢካ ውሽጢ ሱዳን ተቃወምቲ ኣለው ካብ ሱዳን ውፃ እውን ኣለው ናይ ኡጋንዳ ኸይድ ናይ ገለ ኸይድ እንተኮይኑ ኒ ኤርትራውያን ኣብቲ ከባቢስ እዚ ኣለው እንተሃልዮም ከዓ ሲ ማይ ሕጂ ኣለዎ እንድዮም ግን ቅድሚ ሕጂ ዝነበሩ ኣብቲ ከባቢሲ እንታይ ኮይኖም ተዳኺሞም ሓደ ብሓደ ምርኣይ የገድስ መስለና ነ ሕጂ መጀመርያ ናይ ሻዕብያ ሰለምታይ ና ንቀዋሙ እንታይ ጌርካ ሻዕብያ ትቀዋሙ እ ክተቕምጥ ኣለካ ተቃዋሚ የተልካ ኮ መተካእታ መንግስቲ እየ ኒካትብ ዘለካ መንግስቲ ክኸውን ኣለኒ ክትኮ ኣለኒ ስርዓት ኒካትብ ዘለካ እጅ ክትኮየ ተቃዋሚ ኣነ ክትኮየ ፕሮግራም እዩ ዝዩ ናይ ርሑቅን ቀረባን ሮድማፕ ናት እዩ ዝዮም ኢልካ ክተቕምጥ ተለ ኮንካ ሲ እንታይ ኢካ ክትገብር ትደሊ ዘለካ እንድሕር ትፈልጥ ኣለካ ሲ ክትኮም ትደሊ ዘለካ ጌጋታት ናይቲ ስርዓት ከተነፅር ክትክእል ኣለካ እጂ ሻዕብያ እንታይ እዩ ኮይኑ ዲክታተር ይክብሉካ እዩ ውልቀ መላኽ እዩ ዲክታት እዩ ዝገብር ኣብቲ ሃገር ሲ እሱ ጥራሕ እዩ ዝውስን እያ ትመፅእ እሞ ሕጂ ንሱ ጥራሕ ምውሳን ዲካ ትፀልእ ዘለካ ሲ ወይ ሲ እቶም ንሱ ዝውስኖም ዘሎስ ብሓባር ክውሰኑሎዎም ኢካትብ ዘለካ ንኣብነት ሃገራዊ ኣገልግሎት ክህሉ ኣለዎ ኢሉ ኢሳያስ ኖ እጂ እዚኣ ኢሳያስ ካብ ዳኣዘዛ ሕቶ እያ ኖ እዚኣ ሲ ኢሳያስ ባዕሉ ዲክቴት ዝገበራ ስለ ዳኣዘዛ እያ ሞ ተገይራ ዘላ ነዚ ኣይቋወማ እያ ትልተላሊካ ሲ
بحبرك تكون على الوادي خاطر زل خايت حطه تايت في الليل تاخذ قبل دل زل خايت جي مجمرة خلنا نصنعهم زقبا الناس نبر في مجمرة تي بحري نايت سرعات بحلي نايت سرعات سرعات هلاو نايت سرعات علامة نايت سرعات يوم جي بحري نايت بحر نايت سرعات نتايو تيل كاني ايتس اور نايمتس اور بحري يقولو حساب ايتس اور حطو ايتس اور رؤيت ايتس اور نقفيت ايتس اور سعرت ايتس اور شلكة سمو خانون ايتس اور نبكا نفسس يكالي لوا سلاسي انا سلاسي ايلو انا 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 بعليسي مدحان عالمي يكالو تيلكاس تاي مودا تاي كل زكالة املاخي مزبوط بتاتنانو انا يكالي ايلو ماتيو يكالو تخونيس جيجا يقولو نفسها ما يتميقوا ماتيو اجي بحرنا يسرعات زي كتاعانتو يزقلس كل كاتو تصورنا زي يقولو حنت مسمر زغتال حق قالبو تخينو نتسألو تخينو قال ملتاسي نسخان تخد كونا لك تردي خان عنا؟ كرتني أبزي السلاغة بسمن ساعدنا اتنعقصن سبي عمي بالغالومو ودعم قبراتي مساطن كتطلب صلاتك قبراتي يمار قدفن عنا لا عندنا بلوك كمان ينبل كم عطوا مزودين بعد ما كنا متاخد لنا ما كنا هلتك عجوزنا كل جزء تخاطر لنا بعد ما كنا تاخد قبر لنا مباشرة نسيهني نسريني زي زودلينا خمسة عطوا مين كم زم بعد أجي السرعة تتصورنا الحزية بلو تتصورنا تيبلو الكا تقمت تتصورنا تيبلو تلك سخان تاخد كونا لك تتصور كونا لك مالتي ما سفل اللي حسب كتصور كتقل لك هجي تودبات إيرترا ولا تتقام وفت مجمرة حجده حني أفت مجمرة زنو برولسي تقام تنا إيرترا حسوا تصورن يرم بليها أب شعب يتخيد كحنتي أتلاين بس يتخيد ويتقتل ويتأسر عدل تجير كتهدم توتس خا أخذ دعها ودها كري يكون كان زيد نتكتم تر زيادة تامس مر أبدم بتقام خافليز بالحسب تمسخام ويبتنا تام كتكير لك وي كأسرخ يقول of course بيت ما أسرت يلمر ما أسرخه كتهدم كأي تخدم أبي خاب مختهدم نروي تليها نروي خاط من إنجلند قال خاط كذا يدخلونه ثم وي بتاني دم بتعوم حسب تخيد بعض يتخيد تون كخاط نتسأل يعني هجي بحر نايتي أبي يترازوا لسرعة بحر نايتي أبي دم بتعوم زنا برا ودبات أنت مساسا حد خبتي كعوت زي كأني تخلعي عنتو اللي نيرنا شعبيا حدا مس مريز خدتر دم بتعومون حدا مس مريز خدتر شعبيا حنت حق لا تبع على سفتر حقي تنم بتعوم خاني حنت حق لا تبع على سفتر حقي أب شعبيا زلك الرأي بتين سخات تقرص أزي كونس بترص أنا حكى تروح خون كم زلوا إذا قدر كان يرو دم بتعومهم نعود حر زي مال أخي خات نتسأل يا خا تزقرم كخلوت يوم شعبيا عجامي زبلكة تتعومي كعجامي زبلكة جريت حمام ابي كم زل يا خمس الك هذا الشعبيه عقام اللي حرب لك قالوا عقام انتهى بيزوي عقام مال تقراي مولو دي احنا نعقام من لمبر تقراي مولو مالتي كبت حقي كبت مسمر ما الشعبيه توصي خن حر عقامت يبل قالوا الشعبيه تقوم ياكلك اخطناتي حق وصي خل خيل عقام يا اخ تقراي يا خز بلكه تهليم زري سامتين مستقراي قال نقرا له مالتي سلمت يا مدق تقومتم دقفتم سخلت يوم تقراي تصول افت مجمر يبلك عجي بزع ود باس لازم حتى تكاني لو مود باتي اللون أفت ود باس نورا لو أربعة دو سلاس صار زبها لو لزنا براي أنا نسخة من زنا برنا يبتي بايتاس لزنا برا حرك متسع دهري زمتس بحال نايت سرعتي ده عنتي زبون كخ بحري بحرية نايت سرعتي بحال نايت سرعت كم تايو ترى اللي نخافت بحال خانم بحال نايت سرعت وتهدره وبعد زباب عليه يكون زقدم نايت هزبي مقدامنا تيبو يكون النابنت هزبنا بحد خمسة زخير بحالو كبرتاتو وقعتاتو زحد سلو قلي كونا ويكا فستيبال جيركا حدستي ولدي صرحهم تكنولوجي حدستي ولدو قلعت زمهازوهم نقرات مصحفتي قلت تبارا ورو لي كونا ناي شعبيا بهالي والتادرا بهالي قول عالكا مني ثارة تخدنو برد تخدنو والتادرا ودرف تبلو
أسر أبو يقتل أبو وتادر سخنة يجي تقول عن تايب هالي زعز وتادر أو بهالدامبر خمزي سيبيك إنجنير قال أي تحسبه بس أبدا بتقوم خاقيد أبدا بتقوم زرلوم بهالغا كاب شعبي هادي مزمت نبتناتهم كأتخلهم أبدا بتقوم تصنح بهالي يقتل زرلوم شالكا تصرف يكون خلاله of course حساب كمن شو خلي بقوله لا لو نتير ترى تأمن ريت أمنه تبايرك بغلتين وزحتتهم بغلتين بيزوي بغلتين وزحتتهم الزاد كله كمال خلاله حجتي بتزوله بهالي تاريخهم بشعبيا والتهدروا بهالي بتزوله خو التهدروا بهالي نتسرعتك برتات نيت حبرتس جو التهدروا بهالي تغينا شعبيا تأخذ قبل زلك عندك حبرتس هوا بهالي ختمت شعبيان دحر وتهدروا بهالي ختلالو نسخه بنصاري خط كي زغبا كمغناتو حزبي 5000 قبر زلكه نحزبي سرعه تكبرتاتو قدامنا تيبقي حات مزلكه شعبيه فنقل تيل نسخه فنقل تبل شعبي 24 قمت تيل نسخه 24 قمت تبل 24 قمت كل التداس كفي خفيت كعتب افتي قيح بان دار الله افتي قيح بان دار الله افتي وتخلالو افتي وتخلالو جي افتي ايرتراينالو افتي ايرتراينالو تفللي تايتل كاني تياتم اب ايرتراونت بتسرعه مالسي سرعه ناتيهم ايرتراوياني بزامنهم يوم تيوم كاني ايرتراوياني كونكم تبايلهم بتسرعه تنوغريم تيوم افتاناي تقامتو زلو خاني ننفسهم بعلم ايرتراوياني ملم صوعويهم نتيوم كاني كم شعبيا غيرهم زغلصو تافللي ناي كونسبت ترحا جي اسرع بعتهم قمة تابو التهدرة بهالتالي صغها تياها ختم تزلك هزبوا بعليها ختم تزلك كان هزبي 5 كبر زلك يلا عين برانزي تخلو بهالنا أي مسوات له أب إيرترام بيزوي نيسوات هاجر كتعقب لا تسوى خاطنا بركة كلام لكايتي لوجيك نسوسي سوق خبرك خلاله سوق ذكرك خلاله سوق كنبرك خلال معلسي لا تذكر خنبرك خلاله ناي سوق سوق نخبرك اخو الجزيه سخون حدش مسوات نخفل كات كده لك ايديولوجي نزيات ساعه قبر زلك سخاجي بين شعبي ايديولوجي كاب هلو سوق يخبري اوكي سخا انت اخذ قبر زلك حجي انصار نايزي نو اوريدي سوق تسوي امنا هاجر هيبومنا كاب سواتك حقي خبر مغناته سوو انو علو حق خلو اللويلي تسوينو سوو مسوات خفل كلس حق خلو اللويلي تسويو سلازي بعلو تسووز مسكرو نقر ترهليم حق العلي خبر انا خاهي ووتي كوبو اللي نزي حقي لخاب تسوئه حق خلو اللويلي كاسخ حجي ناي هلوات هاجر نمسرح خاختب لزقباك افتيا ذكر سماتات الله افتيا ذكر سماتات الله افتيا ناي سواز قزمال افتيا ناي سواز قزمال تماساس هالي مودات هز مصتي سرعته اللون هي سرعات ثائت الكانب كان مفرح يا فرار حكا اي قبر كان يقتلك يوجدك قال ملايو افتدم بتاعو مخان الساعه تاريخ قبر زيكل قتلك هيكلني قني فكره لك صنع حبتي خمس يار ربك انا كوسارك هنقرصك انا بلاك وش من قتلك مالتي دحر قاطم تترخيو يا فرار حكا شعب يالو افتدم بتاعو مرلو قلت يوم فرار حكا كانوا وجدك خاينا بلخا تي وجدك بقبري اتخا قاطم سلسانه بوتاس لزي يقول يحجزوا قطعه مخين جي انت كيري خات قال زله خيرت مجمره تموداتا علامات زبلك خا معناته سي اخجمر كل هوتيلك ابن شعبيات بحري بحلي سرعه الله وعلامه زيهم كتصنعهم كتكل لك قد ما قال اسم جمارك يناير له موداتا علامات تدايلك خا علامه شعبيات تلكني هلاوت شعت بهر هاجر مقصد لزي اخذ قبرك نتزلو وتمنطلو نتزي يقول له حافته بلو معرتهم صوت سوشيال انجينيرين بلزي اجي تي ايرتراو هاغراو منت بلزلناي ناي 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 شعبي فلسفنا نزخا ولودو دحر ولودو نامصيوم زسرحو وبحر ولودو زودا يكون تماسا سالتا دمبتاو متخدكا تشعت بهيرات يزلا اجي بعند رسو نشعبي استخونك يحطو قوام زلخا زي انت جليس الكازولوس انت اخهم كي هتقوم مثلا تاخذ قبر الرساله ديمقراسي قلقلق بلاك خرخوني
ቋም ከተከል ዲሞክራሲ ከተከል ገለገለ ይዝብለካል ቻዓተ ብሄር ኤርትራውነትና ምንካ ቋም ከተምጻይ ትኸልኒኻ ቻዓተ ብሄርነትና ምንካ ወይዚ የለንኮ ቀይስ ባዕሉሲ ረኽባዲ ረኽባንታ ቪድዮ እንደንበሪ ቀይስ ትፈልጦ ተሆን ይሃዚ ኣሕመድ ቀይሲ ኣባል ፖለቲካ ቤት ጻፈት ናይ ሻዕብ ያዝነበረ ኣፍቲ ካላይ ውድባ ጉባኤ ያዝነበረ ተጋዳላይ ባዓስልጣን ናይ ሻዕብ ያዩ ካፍቶም ናይ ብሄራ ክሳይ ዘፅለቐ ሰብ እዩ እ ብሄር ዝበሃል የለና ብኤርትራ እዩ ዝብል ትግርኛ እዩ ዘሎ ሓደ ብሄር ቶም ካልኦት እንደ ቀቢላታት እዩ ዝብል በዓሉ ሻዕብያ ይኹም ዝብል ዘሎ በዓሉ ሻዕብያ ኖንኣነ ተጋጊየ ከምዚ ኢለ ተጋጊና ኢና ከምዚ ጌርና እንበሪ ብሄር ኣብ ኤርትራ የለ እንዳበለ ተቃዋማይ ኮንካ ንስኻ ነትንሱ ዝብሎ ዘሎ ክንዲ ትድግፍ ወይ ንስኻ ይበለ ከሎ ንስኻ ክንዲ ትብል ትሸዓተ ብሄራት እዮም ዘለዎ ብኤርትራ ኢልካ ኢካ ትቃወም ሶ ንምንታይ ኢካ ትቃወም ዘለካ ኢሳያስ ዲክታተር ኣይኮነን ኢሳያስ እንታይ ዝገብር ዘሎ ሓንቲ ሶሻል ኢንጂነሪንግ ማሲ ንሓንቲ ሃገር ይምስርሕ እዩ ዘሎ ነዚ ሃገር እዚኣ ንምምስራሕ ትረዲኻኒ ወለቕ ዘለቕ ዝብል ዜጋ ክህሉ የብሉ ኩሉ ክሰጥም ክኽእል ኣለዎ ርእቶን ሕቶን ዝበሃል እየ ዘለኒ ኣብ ኣብታ ኣብቲ ህንፃ ትሰርሕ ተኒኻሲ ጥልዐ ጉንብስ ዝብል ወይ በዚያ ዶ ፍያካ ዝገብር ገለ ክትርኢ ደለኒ ኢኻ ንድሕር ስኻ ኢንጂነሪንግ ኮንካ ወይ እንታይኻ ትብሉ ኮንካ እዚ ስራሕ ናይቲ ገዛት ኮንካሲ ዝኾነ ምን ይዋለ ዝኾነ ነደቃይ ዶክሎ ይትብል እዩ ኢሳያስ ሕጂ ኣብታ ደ ስራሕ ዘሎ ገዛ ዕጢጢ ዝብሉ ሰባት ኣይደለን ብኸምኡ ሕጂ ተኸርማይ ዘምፃእ ሳዋ ዘምፃእ ገለ ዘምፃእ ካሃድን ብካሸሎ ክነጥር ዝደለየ ዝቆትሎ ነቲ ገዛ ኣብ ምስራሕ ዝቋወም ካየሉ እዩ ንስኻ ከዓ ነቲ ገዛ ክቐፅሎ እንዳበልካሲ እንታይ ካ ትብል ዘለካ ሰብ ጥልዕ ምልዕ ክብል መሰሉ እዩ ዲሞክራሲ እዩ ገሊ ኢካ ትብል ዘለካ ብካል ኣራዳ ተወሲሉ እዩ እዚ ትሽግር ነ ድሓር ኣብ ኢትዮጵያ ዝነበረ ናብ ክመፀከ ንሕና ምስሊ ዝነበርናዮ ኣብ ኢትዮጵያ ሶሪ ምሳ ጆብሲ ድሓን ክትመላ ምክንያቱ ሕጅተይ ኣሎ ምስለካቲ ዓብዪ ፀገም ኣብቲ ናይ ኣረዳዳ ፀገም እውን ኣሎ ልክዕ ማለት እዩ ዳርጋቲ ዝበዝሐ ሰብ ዋላ እንዳፈለጠ ነቲ ስርዓት ይደግፎ እምበር ብፍላይ እዚ ሓዱሽ ወለዶ ሕጅተይ ኣሎ ፀገም ኮንፊዝ ዝኸውን ዝተሓወሰ ነገር ኣሎ ስኻ እንታይ እዩ ብልላውነት ኤርትራ እንዳመንካ ኩሉካ ንምንታይ ኤርትራዊ ሃገራዊ መንነት ዘይትቕበል መንእሰይ ኣሎ ምክንያቱ ቡራ ኣይኮነና ሓቱ ኣብቲ ናይ ስራዕ ዳስ ተኸይዶም ኤርትራዊ ሃገራዊ መንነት ልክዕ ከምቲ ብቀዳማይ ዝበል ናይ ምስማር ኣብ መንደቅ ሸክ ኢልካ ንብረት ተንጠልጥለላ ብከም እዮም ዘንጠልጥሎ እዚ መግለፂ ገለመለ ዝበሃል ነገር የለን ኣትሊስት ግን መንእሰይ መታን ክርዶ ኣብ መንጎቲ ልላዊ ክብርታት ናይቲ ሃገር ምእማንን ንኤርትራዊ ሃገራዊ መንነት ዘይምክባርን ወይ ዘይምእማንን እንታይ እዩ ትፍልል ሓሳር ናይ ሓሙሽተ ደገ ትኸውን ርዶ ኮነሎ ማለት እዩ ፀገም እንታይ እዩ ኣብ ልዕሊ ኤርትራውያን እቲ ኤርትራዊ ሃገራዊ መንነት ዘምፅኦ ዘሎ ሳዕብን ወይ ዕንወት ብምንታይ ንዓትገልፆ ጆስ ንዓኸ እንታይ እዩ ላኣላውነት ማለት እኮ ዓንዳት ንሕና ብጌጋ ተረዲናዮ እምበር ላኣላውነት ማለት እኮ እቲ ህዝቢ ነብሱ ዘመሓድረሉ ሕጊ ኣለዎ ማለት እዩ ዝኾነ ኣካልሲ ኢምፖዝ ዝገብረሉ ነገር የብሉን ኣብ ልዕሉ እዩ ወይ ሃገር ወይ ውልቀ ሰብ ወይ ጉጅለ ናይ ገዛ ርእሶም ሕግታት ኣብ ልዕሊ ተህዝቢ ስኮፋ የበሉን ናፃ እየ ኢካ ትብል ዘለካ ላኣላውነት ማለት ምስ ላኣላውነት ምንታይ እዮም ዝርድዎ መሲልካ ንሕና ማለት ድሓን ሓፍሻ ንክለ ክእትዎ ነብስዮ ንሕና ብከመይ ና ንርድኦ መሲልካ ላኣላውነት ማለት ሲ መረብ ዶብ በኒኻ ብከሰላ ጎግል እቱ ኢልካሲ ኤርትራ ምስ በልካሲ በቃ ውፅሓካታ ኤርትራ ካርታ ርኢካ ኣለካ ብታሕቲ ገለ ቀጣን ገለ ቅሳያታ ላኣላውነት ንዓነ ኮይነ ትርዳእና ዲፊኒሽን ናቱ ናይ ላኣላውነት ግን ሓደ ሕብረተሰብ ናይ ገዛ ርእሱ ሕጊታት ኣውፅ ናይ ባዕሉ ላዕላዊ ኮይኑ ማንም ከኢምፖስ ከይግቡ ውልቀ ሰባት ይኹኑ ደቁ ይኹን ጉጅሎ ኹን ሃገር ይኹን ጎረቤት ይኹን ካልእ ዓለም ይኹን ኣብ ልዕሊኡ ውሳነ ዘይወስድሉ ብገዛ ርእሱ ሕግታት ኣውፅኡ ክገብር እንከሎ እዩ እዚ ማለት ብሕፅር ዝበለ ቅዋም ዘለዎ ሕብረተሰብ ላዕላዊ ይበሃል ናይ ባዕሉ ቅዋም ዘለዎ ላዕላዊ ይበሃል ባንዴራ ምህላዊ ውድ ሕራት ሃገራት ላዕላዊ ክገብረካ ይክእልን እዩ ብሓንቲ ላዕላዊ ክገብረካ ይክእል ሱ እጂ ናይ ኣሕዋትና ላዕላውነት ማለት ላዕላውነት ኣገዳሲ ነጥቢ ናይ ሓንቲ ሃገር እዩ ንሱ ማለት ከዓ እቲ ህዝቢ ብገዛ ርእሲ እዩ ዝመሓደር ዝኾነ ይኹን ኣካል ኢምፖዝ ዝገብረሉ ብልዕሉ የለን ህዝቢ ኤርትራ ከምኡ ድዩ ትሕቶ ህዝቢ ኤርትራ ሓደ ጉጅለ ኣሎ እዚ ጉጅለ እዚ ናይ ባዕሉ ሕግታት ኣለዎ እቲ ሕግታት ናቱ ኢምፖዝ ገይሩ ኣሎ ሕብረተሰብ ህዝቢ ኤርትራ ላዕላዊ እዩ
ብግዳማው መልካ ምናልባት ምሻልከብቲ ካርታ ገለስ ለዘለኻ ኤርትራ ብዶባ ተሰኒኻ ሓንቲ ላዕላዊት ሃገር ክትብላ ትኽእል ኢኻ። እቲ ህዝቢ ግን ንገዛ ንብስኻ ማሓደር ዕድል ኣይረኸብ። ስለዚ ምስ ሃገራውነት ገለም ተዘተሓዝ ነገር የብሉን። ሃገራውነት ማለት እኩባት ስምዒታት ናይቲ ሕብረተሰብ እትገልፀሎም ባእታታት እዩ። መንነትን ሃገራውነትን ኣይረኸብን። ገለም ኤርትራዊ ሃገራዊ መንነት ትብልካ ሓጀር እዩ። ኤርትራዊ በይን እዩ፣ ሃገራዊ በይን እዩ፣ መንነት በይን እዩ። በይነ በይነ ተሪኢካ ንስ ክልተ መፅሓፍ ከማል ክኣክለካ ይክእል ንኡ ክትገልፆ። ሻዕብያ ግን ኮንፊስ ክትገብረና ምንታ እንታይ ትገብር? ኤርትራዊ ሃገራዊ ብእንግሊሽ እንዳራ ሕጂ ሸዓተ ብሄራት ዝብል ስከምፃ ናይ ኔሽን ዝብል ብሄር ማለት ኔሽን ብሄር ማለት ሃገር እዩ። ኣብ ኢትዮጵያ ተኸድካ ዞም ኣሕዋትና ሲ የኢትዮጵያ ብሔራዊ ባንክ ይብልካ ነው። ብሔራዊ ባንክ ማለት ሃገራዊ ባንክ ማለት እዩ። ኢትዮጵያ የኢትዮጵያ ብሔራዊ ካስ ይብልካ። ብሔራዊ ማለት ሃገራዊ ማለት እዩ። ሕጂ ብሄር ማለት ሃገርቲ ኮይኑ ብእንግሊሽ ኔሽን ኢና ንብሎ ነው። ሻዕብያ ግን እንታይ ትገብር መሲልካ? ብትግርኛ ትሸዓተ ብሄራት ትብለና፣ ትሸዓተ ሃገር። ናብ እንግሊሽ ክትመፅእ ከለካ ናይን ኢትኒክ ግሩፕስ ትብለና። ምክንያቱ እንግሊሽ እንደራ መፅኻስ ክሪዌም በዓል ሚስተር ክርስቶፈር፣ በዓል ሚስተር ማርቲን፣ በዓል ሚስተር ገለ ክሪዌም ኖ ዋት ኣር ቶኪንግ ኩሉካ እያ እንታይ ክዛረብ ዘለካ ኩሉካ ይብሎ ናይን ኢትኒክ ግሩፕስ። ሕጂ ንትግርኛስ ከመይ ጌርካ ኢኻ ግሩፕ ትብሎ? ጉጅለ ትብሎ ሙ ኤትኒክ ትብሎ ከመይ ጌርካ ኢኻ? ንዕኡ ሓሊፍዎስ ብሸውዓተ ወለዶ እንዳተበለስ ናይ ሓደ ኔሽን ስነልቦና ዝቆመ ሕብረተሰብ ኤትኒክ ትብሎ ይትኽእል። ምስ ራሽያ ዳ ማዕሪካ ክትብሎ ይትኽእል። ብቃወማ ሃይማኖታዊ ቃወሙ፣ ፖለቲካዊ ቃወሙ፣ ማሕበረሰባዊ ቃወሙ፣ ቁጠባዊ ቃወሙ ኣየፍቅረሉን እዩ። እዚ ግን ሻዕብያ እንታይ ትገብር? ንዓለም ካሊያ ትብላ ንዓና ካሊያ ትብለ። ንሕጂ እቲ ላዕላውነት ብኡ ብኡ ተረኣናዮ ዝሓሸ ኮይኑ ዝስማዕኒ ናብቲ ናይ ኢትዮጵያ ክመለሰ ያ ትኽክል ስለኮልካ ፀኒሕ እያ ቀፅል። ናብ ካብ ማሲ ድሕሪ ትዝያዳ ተቃውሞ ድሕሪ 2001 ጀሚሩ ቅድሚኡ ነይሮም እዮም ብዙሓት ኣንፃር ሻዕብያ ወዲ ገባ እንዳር ሕጂ ካባይ ጀሚር ካባሃ ጀሚሩ ንሻዕብያት ንረኽባ ሕጂ ፊት ንፊት ብብረት ምተዋጋ ነይሩ ምተዋጋነ ኮሚና ክንብል ንኽእል ተቃዋማ ይትኮንካስ በቃ ብብረት ድሓን በርጌር ንሓመዱ ባይታ ይውረድ ንብል ቀፃል ድሕሪ ባይታ ወሪዱስ ብብረት እዩ ክዋጋ። ንመን ክትዋጋ ዘለካ? ሻዕብያ ክትዋጋ ዘለካ። እጂ ወደ ገባ ትፈትሮ ይትፈትን ኢልካ ሓታት ክዳዕ እዩ ክብለከ ብዕላመ ግን ሓደ ክልቲ እዮም ኣንፃር ሻዕብያ እ ኣንፃር ሻዕብያ እዩ። እጂ ኣብቲ መጀመርያ ናይ 2001 ዝተቃወሙ ሽዑ ዝያዳ ምስ በለ ቅድሚኡ ብዙሓት ውልቀ ሰባት ነይሮም ኣንፃር ሻዕብያ ዝዋጉ ዝቃለሱ ጉጅለታት ገለ መለ ነይሮም። እቶም ኣብ 2001 ዝጀመሩ ዓበይቲ ተቃውሞ ብግሩብ ደረጃ እቶም ቅድሚኦም ዝቃወሙ ዝነበሩ ከም ከዳዓት እዮም ዝፈልጦ። ምክንያት ሻዕብያ ከዳዓት ስለትብሎ እታ መስመር ኢኸ እታ ናይ ሻዕብያ መስመር ብናይ ሻዕብያ መስመር ከዓ ክትዕወታይ ትኽእል ኒኻ እየ ዝብለካ ዝብሉካ ሸዓተ ብሄር ኢልካ ገለመለ ኢልካ ኤርትራውነት ሃገራዊ መንነት ኤርትራዊ ዜጋ እዩ ዜግነት ይሱ ሽግር የለን ብመንነት ደረጃ እንድሕር ዲፋይን ክትገብሩ ፈቲንካ ክትዕወት ይትኽእል። ምክንያቱ ብከምኡ ተገሊፅከያ ንወደ ገባ ሕጂ ንስኻ ከዳዓኻ ትብሎ ግን ክትሓስብ ነርካ ወደ ገባ ስታይ ኮይኖም እዮም ዝዋግዋ ነይሮም ሻዕብያ እዚ ሕጂ ዘለናዮ ተረዲዎም ዶ ነይሩ ይኸውን ወይስ ሻለካ ምልክት ሕቶ ክትእት ኣለካ ዋላ ድሓን ብፆት ኣይትበሎም ካልስ ዋላ ኣይትበሎም ሲ ኣትሊስት ግን ክትመራመር ይግባእከ ብዛዕሎም ክላዓሊ ትደልዮም ኢኻ ንመን ኢኻ ተልዕል ዝያዳ ውጩ ተልዕል ፊሊጶስ ተልዕል ሓጉስ ክሻ ተልዕል ደጋፍቲ ኮንካ ወይ ተቃምቲ ኮንካ ካልእ በዓል መን ኢኻ ትብሎ እዞም ጉጅል 15 ዝነበሩ ተልዕል ንዓቶም ከም ኣርማ ጌርካ ክተቐምጦም ንሳቶም ከዓኒ ነቶም ወደ ገባ ከዳዓት እዮም ዝብሎ ሚንስ ንዓቶም ክትዋጎም ትምፅኢካ ንኣስኻም ከዳዕ ኢካ ንዓቶም እጂ እስኻ ክብሪ ትህቦም ንሳቶም ብከዳዕ እዮም ዝፈልጡካ ማለት እዩ ብካልእ ኣገባብ እጂ እቶም 2001 ዝነበሩ በዓል እዚ ናይ ደምሓኩ የገለ ዝበሃሉ ነይሮም ዝክርቲ ኮንካ ኢትዮጵያ ሰመረ መፅ ደምሓኩ ናይ ነኖ እዞም ፅናሓኒ
ክሰኒሮም እዚም ኢፒአርዲፒ ወይ እንዳሳግም ኣክቹዋል ብዙሓት ነሚሮም ኣብ ከባቢ እንዳባቡና ኮንታች ነሮም እዚ ማዓስከር ወታደሮ ማዓስከር ክሳብ ክተሽሕን ዓሰርተን ነና ከምፃልክ የፅናሕ ነይሮም በዓል ዝኽሰ ዝነበሮም ኣብዚ ተልዮም ክነግሩና እዮም እዚኦም እዚም ኣሕዋት ሰመረ ዝበሃል ናይ ዩኒቨርሲቲ ተምሃራይ ዝነበረ ኣትዩ ዝዘረጎም ሽም ነይሮም ብጣዕሚ ዓብይ ምንቅስቃስ እዩ ነይሩ 2001 ሻዕብያ ምስ ዶሚ ነይሩ ሽዑ ዝነበረ መንእሰይ ከዓ ምስ ዶሚ ነይሩ ተምሃራይ ዩኒቨርሲቲ ዝነበሩ ተቃዋማይ ነይሩ ተጋደልቲ ዝነበሩ ወለ ዝነበሩ ኢትዮጵያ ዝነበሩ ገለመልታት እዮም ማዓት ሰራዊት እዩ ነይሩ ኣሓትብሎም ክፅሑፉልና እዮም ኣብዚ እዮም ፈልጥኮም ሽሙ ስለ ዝረሳዕ ኮያነ እጂ እዚ ተበቲን እዩ ከይዱ ድሓርታ እዮም ገይሮም እቶም ዝተረፉ እዚኦም ዝተበተኑ ናብ ዝተፈላለየ ጉዳበ እዮም መፅ እቶም መንእስያት ብዘይ ከዞም መንእስያ እዚኣቶም ኣቐዲሞም ዝነበሩ ከዓ ናይ ጀብሃ ዝተፈናጭሎም ዝነበሩ ሓይልታት ከዓ ኤርትራን ኢትዮጵያ ናብ ባእሲ ምስኣተዋ ቦታ ታሪክ ይባላ ኢሎም ናብ ኢትዮጵያ እዮም መፅ ኣብ ኢትዮጵያ ክመፅእ ከሎ ነናቶም ቤፅሕፈት ሒዘ መፅ ሰጉራ ባይቶ ዝበሃል በሎ ኢፒኤልኤፍ ዝበሃል በሎ ገለመለ በሎ እንዳ ዓብደላ ዝበሃሉ እንዳ ሳግም ዝበሃሉ እንዳ ሰውራ ባይቶ ዝበሃል እንዳ ኣሕመድ ናስር እንዳ ሓሰን ከሊፋ ማዓት እዮም ኣትዮም ነናቶም ቤት ፅሕፈት እዚኦም ናይ ተጋድሎ ሓርነት ዝነበሩ እቶም ካልኦት ካ ቶም መንእስያት ነሮም ሕጂ ኣብቲ ኣይዶሎጂ ተሪኸ ኣብቲ ኣብቲ ቆዋምናቶም ከዓ ናይ ሕወሓት እዩ ዝብል ኣብቲ ሕገ መንግስቲ ዓርሰ ውሳነ ስጋ ምግንፃል ካብ ሜዳት ሒዛ ሒዛቶ ዝመፀት ንስ እዩ ሓደ ሰብ ናቱ ከመሓድር ክኽእል ኣለዎም ናቱ ከመሓድር ዘይክእል ተደ ኮይኑ ከዓ ስጋብ ክግንፀል እውን መሰል ክህልዎ ክኽእል ኣለዎ እዩ ዝብል እቶም ተቋምቲ ከዓ እሳዮም ኮፕ ገይሮም ኣቐሚጦማ ናይ ሳግም ሕጂ ርዩ ናይ ሳግም ተሪኸ ዮም መሰል ብሄረ ብሄረሰባት ኤርትራ ስጋብ ምግንፃል እዩ ዝብል መሰል ብሄረ ብሄረሰባት ኢትዮጵያ ስጋ ምግንፃል ኢኻ ዝብል ናይሕወሓት ሳግም ከዓ መሰል ብሄረ ብሄረሰባት ኤርትራ ስጋ ምግንፃል ይብል እጂ ብሄርን ብሄረሰባት እንትብሎም ዘለካ መን እዩ እታ ቃል ትክክል እያ ብሄር ኣሎ ብሄረሰባት ኣሎ ብኤርትራ ኣፍኮርስ ግን ስጋ ምግንፃል ክትብል ከለካ ሲ ናይ ኢትዮጵያ ክሰርሕ ይክእል ትግራይ በይን እዩ ወላይታ በይን እዩ ዓፋር በይን እዩ ኖ ሽግር የለ ኣብ ኤርትራን ክሰርሕ ይክእል ንሱ እጂ ኣብ ህዝብና ክሰርሕ ዘይክእል ክሳሒዝካ ይተመፅእ መቃለስ እዩ እቶም ካልኦት ተሪኢኸዮም ከዓ እቶም ሕብረ ብሄራውያንና ዝብሉ ከዓኒ ብምሎም ትግርኛ እዮም ኣብ ውሽጦም ንመን ከዓ ውክሉ ንስሃ ውክሉ ንዓፋር ውክሉ ንክልክሉ ዓፋር ሳሃ ገለምታት ከዓ ናይ ባዕሎም ውድብ ኣለዎ እቶም ናይ ባዕሎም ውድብ ዘለዎም ከዓ እንታይ እዮም ዝብሉ ትግርኛ ገዛእ ደርቢ ኣብ ልዕሊ ዜጋታትና ዘብፅሑ ዘሎ ቅትለት እዮም ዝብሉ ኩናማ ከምኡ እዩ ዝብል ዓፋር ከምኡ እዩ ዝብል ሳሃ ከምኡ እዩ ዝብል ሰራዊት ካ ኣለዎም ነናቶም ገለመለ ትግርኛ ገዛኢ ሓይሊ እዩ ገዛኢ ደርቢ እዩ ገለመለ እዩ ዝበሃል ኣብትናታቶም እቶም ብትግርኛ ጥራሕ ቆይሞም ከዓ ኤርትራዊ ሃገራዊ ውድብ ብገለሎም ዝመስረቱ ከዓ ብዘይካ ትግርኛ ጥር ዝብል ክሳይ ትረክበሎም ኢኻ እዚ ስለዝሓተትካኒ እንተኮይኖም ክዕወት ዘይከኣሉ ዝበልካኒ ሓደ ናይ ሕብረተሰብና ስነ ልቦና መሰረት ኣይገበሩን ክልተ ንሕብረተሰብና ብዝግባእ ኣፅንዕዎን ሰለስተ ባህሪ ባህሊ ስርዓተ ህላዊ ዕላማ ሻዕብያ ብዝግባእ ይትረድዎ መዓስ እዩ ነፂሩ ክርዳእ ክኢሉ ተልካኒ ገለ ክፋል ናይ ሻዕብያ ክርድእ ዝጀመረ እዚ ሕብረተሰብ ሕጂ ዘሎ ማለት እዩ ሕጂ እውን ተረዲና ኣይኮነ ዘሎ ገለ ክፋል ክርዳእና ዝኽኣለ ድሕሪ 2018 ኣብ ኢትዮጵያ ዝመፀ ለውጢ ኣብ ትግራይ ዝነበረ ኩነታት ሻዕብያ ብቃሉ ብቃልዕ ክዛረበሉ ዝጀመረ ኩነታት ናብዚ ሻዕብያ እንታይ ክገብር ከም ዘሎ እዩ ባይ ዘወይ ስፔሲፊክ ሻዕብያ ፈልዩ ንሓደ ሕብረተሰብ ኣብ ኤርትራ ዘፅምቶ ዘሎ ነትግርኛ ኣብ ኤርትራ እውን ባርያ ናይቶም ካልኦት ኮይኑ ዘሎ ትግርኛ እዩ ከመይ ጌርካ ከም ትብል ገለትልካ ኒ ከምፃልካ ክእል እየ ዝርዝር በይ ታርጌት ተገይሩ ዘሎ ግን ብዝኸፈአ መከራ ብፉሉይ ንሱ ኣብ ታርጌት ኣትዩ ዘሎ ግን ንሱ እዩ ድሓር ለውጢ ብስረኻ ዘይኮነ ሲ ብንፋስ ክመፅም ዘ በቃ ገረብ ተረኪቡ ሻዕብያስ ንፋስ ከውድቆ ሞ ክተኣቱ ስመራ ወይ ወያነ ከውድቆ ንሻዕብያ ሞ ኣስመራ ክትኣቱ እዩ ነሩ ንዓና 2013 ዘጋጥመና ነገር ኣሎ ሓደ ታሪክ 2013
by the way ሓንቲ ቪድዮ ለብዚ ስራሕ ተረኸበ ሓምጻልከ እዚ ኣነን ብፆተይ ናብቲ ኣኸት ውለፍቲ ኣብቲ ድፋዕ ክልተሽሕን ዓሰርተ ዓሰርተ ሰለስተን ሕጂ ኣብዚ እንታይ ነይሩ ግንባር ሃገራዊ ድሕነት ገለ ዝበሃል ነይሩ ሽዑ ኣስመራ መን ኢኻ ትብሎ እዚ ፎርቶ ፎርቶ ተታሒዙ እጂ ኣብ በዓል ኣነ ኣብ ድሃይ ኤርትራ ስለ ዝነበርና ዓይነታ ምሕረት ኣብ ዝበሃል ነይሩ ካልኦት መቃልስናው ነይሮም ኣብቲ ቴሌቭዥን ናይ ኢትዮጵያ ኣብ ድሃይ ኤርትራ ጋዜጠኛት ኮይና ንሰርሕ ስለ ዝነበርና ኣብ ቴሌቭዥን ናይ ንኤርትራ ዝቐንዐ ሰዓት ላይ ስለ ዝነበረናው ኩሉ ግዜ ንከታተሎም ኢና ንሻዕብያ እንታይ ይገብሩሉ ኣብቲ ዜና ሲ ንዑ ንምቅላዕሲ ትከታተሎም ኢኻ ኣብ ትሽዑ መዓልቲ እቲ እንዳ ዜና ኣይሰርሐን ቴሌቭዥን ጠፍ እዩ ጠፊኡ ሪፖርት መፂና ኣስመራ ተተሒዘ ተባሂሉ ናይ ወዳ ኣልስራይ ኣስመራ ተተሒዘ ተባሂሉ ዶ ዳዓር እዋ እንታይ ከመይ ማለት እዩ ተታሒዙ ገለምሎም ኣስመራ በቃ ተታሒዙ እዩ ዘሎ ሕጂ ተዳለዉ ተባሂሉ ዶ ተዳሉ ሕጂ እቲ ኢትዮጵያ መንግስቲ ስራሕ ይሰርሕ ዘሎ ሓንቲ ዘሎ ነገር ከምዚ ዘሎ ፀቢቕ ኩሉ ነገር ፈሊጥ ኢና እቶም ተቃውምቲ ግን ተመራሕቲ ገለምልታት ተዳለዉ ባህሉ መካይን ካበይ ናበን ከምዚ እየ ዝዋና ጨፋ ቀዳይመን ሓደ ሰብዓ ነሩ ሓደ ንዓይ ዝፀርፉ ሚድያታት መፅ ነሩ ሓደ ካብኣቶም ነይሩ ካብ ውፃኢ ሒዝቦ ዝመፅእ ካብ ውፃ መመፅ ዮም ኣብ ንቃለስ ኣለና ንመርሓኩም ኣለና ዝብሉና ነሮም ኣይዘ ወይ ካብ ውፃኢ ሒዝቦ ዝመፅእ ክዳውን ትቃፂልዎ መኪና ካይ ትገድፎ ነስመራት ግን ሃንከይድ ነዝበራን ከይድ መኪና ይትገድፈ ሰኸምከይ በዝሖ ድሓርቲ ኣንጎ ተሸብሸብ ሃለው ሃለው ኣስመራ ተታሒዘላ ኣስመራ ከምዝኮይናላ ገሎምታት እንታይ ዳ ሞ ንካጆ ኣስመራ ምኻድ ይብሎ ድሓር ኣነ ከምዚ ሕጂ ኮነ ንቕሓት ነይሩ ወይ ዘወይ ሽዑ ኣነ እዚ ብርእሰይ ዘሎ ትሪኦ ዘለካ ናይ ፍልስጥኤም ክሳይ ገዜ ኢልካ ተገዳላይ መፅኦ ዝበሃል ኣስመራ እማ ናይ ፍልስጥኤም ጌር ናብ ድሕሪ ትዮታ ብረት ተስኪብና ክነኣቱ ኣይ ተኣከብ ተሸምሸ ኣነ በዓልና ከ እንዳ ዜና ነርና ሸዕኖም እንዳ ዜና ስነበርና ብሓቢብ ገለ ዝበሃል ዕለትና ነሮም ሽዑ ተዳወል ኮይኑ ኣስመራ ተሓይዘን ለየላ ተኣከብ ተባሂሉ እዛ ኩላ ኣብ ዝነበረት ናይ ጀብሃ ገለመሊያ ገለመሊያ ክዳውንታ ዝቃፀል ክዳውንታ ቃፂላ ኮልጌታት ደርቢ ኮልጌታ ደርብያ ኩሉ ተኣኸብቲ ሃለው ተባሂሉ ድሓር በቂ ኣስመራ ክንከይድና ገለ እዩ ተሳ ነዳ ድምልእወን መካይን ተባሂሉ ወዲ ዓሊ ጉርጌርባ ሰብ ወዲ ዓሊ ሰብ ጉርጌርባ በቃ ጅራ ሓሊፍልና እዩ ገለ ተባሂሉ ሃሎ ሃሎ እንድሃር እቶም ውድባት ተሓላለወ ኣስመራ ኣቲ መን መንግስቲ ኮነ ኮይ ዝጠቅም መደብ ዘይብለን ገለ ዘይብለን ተሓላለዋ ብዓልኣን ካ ጋዜጠኛታት ገለ መለ ኢና ኣፍኮርስ ኣብቲ ግንባር ካ ስለዝደበርና ሽዑ ተገረልቲ ኮይናውን ገለ በቃ እንታይ ካ ትብሎ ዕማ ፍልስጥኤም ገዚእካ ኣብ ርእስካ ጌርካ ገለምታ ተጋዳላይ ምኻም ኮይ ዋላ ዋላ ውን እንታይ እዩ ነርና ኣብቲ ሓንጎሎ ኣነ ሕጂ ክዝክሮ ከልኩ ዝመዓል እንታይ ኢና ናይምንታይ ድምቅርና ዩ ነርና ኢና ብኸመይ እኳ ሓንሳብ ነዞም ተጋደልታ ኣነ ዘይፀርፎም ዘይዝልፎም ነዞም ኣቦታትና ምስ ሓለፈ ዝርዳእካ ነገራት ኣሎ ይብዓቂ እ ኣብ ገድሪ ክህሉ ስታይ ኮይኖም ከምዘይገብሩ እንታይ ደናቆር ገለ ክንብሎም ኣቦታትና ዘይንክእለሉ ዝብል ኣነ በቲ ኣነ ዝሓለፍኩ ኩነታት ክሳይ ዝገብሩ ሽዑ እዞም ዘሎ ዕርክተ ምናልባት ሽሞ ምግላፅ የድለ በር ክልቲኦም ሕጂ ብደገ እዮም ዘሎ ምሳይ ዝነበሩ እዮም ኣ ሕጂ ተዳሎ ተብል ተባሂሉ በዓል ኣነ ናብቲ ተያካ ትብሎ ቀሪብና ናብቲ ድፋዕ ገፅና እዚ ኣነ እዚ ትሪኦ ዘለካ ክሻፍ
አንደት መገለት ይገኑ ለማልት ኦፕሬተር ቅኒን ቅኒቶ ይዝቦታ ዝናው ብልከሻውን ከሻፋት ረይ መስመር እንደና አጥቶታ ያሞ አከባቢ ፍት አድብስ ግና ማለት ነው ወዚ እዚ ቅኒን ቅኒቶ ይዚ ጾሮና ሀብስ ማራርሖ አይቆለት ባይ ዘ ወይ ዝቦታ ዚ ቅድሚ አነ ዝነበር ኩሎ ተሳቲፍና ስንሻዓቢያ ሀብዝ ቦታ ዚ ተዋጊና ዘአለናሉ ቦታ ይዝልተሽና አሰርተ ሐደን አሰርተ ክልተን ዳርጋ ዓመት ገለ ዝኾን ተምናትና ባላት ይምኮ ፊልም ነይሮ ዳሐር ኩና ወን ኸይዘልናኮ ሰራዊትና ወስለ ዘለስ ምስ ተታሐድና ንከይዲኮ ጀ ክሻፋ ጌርካ ኸራም ታቀይርካ ገለ መለ ይትፍጥ ናይ ፍልስጤም እማ ገለ እስካ እስገር ግበረልና ወን ወረት ስንቅና እንኳ አይቃጭልና ያሽዑ ስንቅታት ነይርና ባሽኩት እንዳበላዓና ከይድና ካብ ሰንዓፈ ካብ ፀሮና እንዳሰረቕና ኢልና እንኳ ዓይቃፅልና ብድሕሪ ፀኒሓትን ድሕሪ 5-6 ሰዓት እታ ኤሪቲቪ ጀሚራ ኤሪቲቪ ጀሚራ ጃ ራይሄ ተልካሶ ፈሺሉ እዩ ገለብሎ እንታይ ፈሺሉ ኣምዚ ኣስመራ ሒዝና ያደ ይብልኩም ና ሕዚ ኣለና ገለ ከም ኢሎምና ካብኩም ወኪሎም ከም ዝሰደዱ ገለ መስ ተሓዘ ኣላ ገለ ኢሎምና እሞ እንዳርሒዝኩም ማለት እንታይ ይፈሽሉ ማለት በቃ ቢልያት ድሓር ኣነ ኣብዚ ቀኒ ኣነ ማለት እዩ ኣብ ሰለስተ መዓልታ ክልተ መዓልታ ሸ እስያስ መፅ ኣብቲ ኢንተርቪው ገለ በቃ ከምዚ ነይሩ ድሓር በቃ እቲ ነብሲ ቀትሉ እታ ፊልም ተወዲያ ገለ ብል ፍልስጤም ጋብሪ ስኻኸይ ወረደ ወይታይ ዝለና ብራሸ ኮይና ተሰፊዩ ሻጌርና ነቲ ጃሎን ሰፊናዮ ዝዕልማይ ኣብ መገድኻ ይነብል ምሻ ኣለካ ኣብ ቴታ ብድሕሪት ሰላም ሰላም ዳልካ ክትሓልፍ ብሰንዓፈ ናይኩም ናና ደቂ ናይ ና ንብላ እዚ እዚ ኧረ በቃ ኢሳያስ ዝመፅ እዩ ገለ በቃ ስእልካ ነይሩ በዚ ሓደ ምዚ ኢሉ ፈርቶ ቢሎም ገለ መወዳእታ ሓደ ነይሩ ርእሱ ቀቲሉ ገለ ምንታ ትብል ኢሳያስ ከ ከመይ ነይሩ ኢለ ሽዑ ንሓደ ሓይት የብ ደገ ነይሩ ክላስ ቂልካ በዓል መን እዮም ነሮም ኣውኢሎስ በዓል ምስጦፋ ኑር ሕሴን ብለኒ ዋ እንታይ ምስጦፋ ኑር ሕሴን ለውጥ ከምፃለየ ዳዓ በዓል ንሱ በዓል መን ካትብሎ ወዲ ዓሊ ገለመል ካልእ ኸ ክስተዶ ገልብል ድሓር ብክሳ ኢና ከዓ ንዕልል ነርና ብቪድዮ ኣብ ርእሰይ ካ ዝበለቲ ናይ ፍልስጤም ታ እንታይ ከት ዘለካ ገለ ኣለዋ ስኻ ዳብኣቶም ኬድካ ዘለካ እንታይ ኢና ክትገርክያ ዘለካ ኣብ ርእስካ ገለል ድሓር ወደይ ፅባሓይቱ ኣብ 2-3 መዓልቲ እያለኹ ኣለካ ነናብ ስራሓ ከተመለስ ተባሂሉ ገዲያና ኣዲስ ኣበባ ገዲያና መቐለ ተመሊሰ ድሓር ክሓስብ ጀሚሮ ሎ ካሓስብ እንታይ እዩ ሽግርስ እንታይ እዩ እጂ ዋላ ነተን ደንበ ተቃወመ ሽዑ በብቅሪ ከፅንዓ ንጀመርኩ እውን ካብኡ ተበገሰ እዩ ብሓቂ ንለውጡ ድሉ ዘይነበረ እዩ ነይሩ ተተያካ ትብሎ እቲ ደንበ ተቃወሞ ዋላ ሕድሕድ እውን ተሓላለዩ ነይሩ ንኣብነት ኣነ ዶ ክነግረካ ርስቶም እዚ ሓደ ኳ ገርመካ ርስቶም እዩ ዝበሃልካ ዘሎ እዚ ርስቶም ግርማይ ግን ንስ ይመስለና ኣነ እቲ ርስቶም ፀጋ እዩ ዝበሃል ኣሎ ብዙሕ ጀብዚ ጀርመን እዩ ዘሎ እ እዞም ኣርክቲ እዚኦም ትሪኦም ዘለካ ሳብኦም ዘሎ ገ እዮም ሕጂ እንኳ ኣብ ክራን ኮይ ሓዚ ከይብለካ ኣሎሞ ሓደ መዓልቲ እውን ካብ ምትሓዝ ዳርካ ዘምለጥኩም ታት ኩነታት ናብ ኣንዲ ክመፅ ሕጂ ንሳ እዚኣ ቅኒን ቅኒቶ ክንመዛ ቅኒን ቅኒቶ ዝነበረት መጥካዕቱ ከዋላ ሳ ሕጅስ ኪድ ሓዲርና ኖ ክንጠቅዕልና ኪድ ኣብዚ ኣሎ ሓደ ግዜ ሓደ ዝነቕፈኒ ኣሎ ኣብዚኻ ዝብሉ ኣብዚ ደንበ ኣብዚ ኣብዚ ሜድያታት ገለ ልቅ ንወፅ ነር ዝነቕፈኒ ሓውንዑ
قطعم تحو بأوغاندا يزول حجي تخمز قبرة قبل جي تنتقام تود بعد حد حدين تحلالوا كرمنا بزي حكيا زي مخاريس نبتحان تنقرأ كناب نساقي من قنبار هقرود احنا زبهالو نيرو أبز خوابي ناي بعد صوبيا زبهالبو تخوابي تراريخين عدورات كوابي أو نيرو بزقر مكا ناي 300 متر فلليزي كومبوتاتي محزو تيما هود ما يمزلو تيما هود ما يمزلو اجيتهم قنبار هقرود احنا كاب معسكرات كيدو ميم تقارل تزوم صحوط قات مالت خاعد كوز دولي وقوامو قلس كاو يمزم صحوط كاو خمس قوام كلو خاني كمزي يؤمنهم بزعبانة إيرترا بوليتيكا قلنطة تارديهم قليك ولا بك حوالي بالكا نبتي معسكر قرب سئنة تلكا بك صارباي كتقبل لكا ترحات غيرنا وتباقا قل مليك ولا ومبزعاتو بغم يزمت سميرنا وتي حد خفو تكتزول كاول زي تي كامي جبرا يجي قمرا قراو نحن تدرى زكالو سمتيهم ساقه ما فتتقو اللون تأي سرح مسيلكا نتوم زمتقوهم كالو سيلوم زمتقو تقالستي نعاتهم سليهب كانت مع عسكر مسلالي سرح غاس تحانو ودو بكيدي مسلالي مع عسكر تحانو ودو كاو سمتقو سليهب مع عسكر سلو تقعب لدي تقلا لا تأي سرح أنا تعيز قربني. أنا يمكن بارس هوا خاز بهالي راح أديك زيها دعت اللي ما بزنورنا يوم. أفتت أنا عريضهم لو. جم سنة زنور ما رحتنا مزعتهم سهوا أميرهم سهوا بسهوا خاب حدا كبير أميرهم تم. جي كلو سهوا زق ما خام نهز بسهوا ناس سهوا تصني إيرترانا سهوا تصني كونس نتوم نعنا زمور حنا زلوا كبيرة سهوا نعاتهم سلزيفتهم بناتو كبيرة سخات ودي وأفتت أنا جزات خارج. نعم بالطبع. تفضل امرأ؟ بعد علي قلتاشن عصرت حادن وعصرت غلطن شو رايكم قلن بر اب كنين كريتا غير مكا انا اكشوال مسلم دا صاد مني رقاب قلتاشن شعاطن كساب عصرت حادن نوام اجي اكاب زمناتكم كاب كنين كريتا زوصو دون غنيات فلتارو دفع حزنا وين حادن معالتي مساطم دا صاد من مزوم اوه نا فلت فلت اوه تكتاب حزنا بدحوني زوم تم عادي مسلم تم مش ما قلتات عاد كن كريتو تاعهم ترينا زلو نحنا بز تداربنا منكس زيبنا دابنا صفاتكم كاع تبعيسكم مالكم شكرناتو بزاف دري لهم مسيوم عاريقهم بدحريو نحنا نا بوتا قديمنا مسينا خمس كلو كلهم تبعيدو عندنا دحين تقاو دقيقه ما تساكم تلفون بربع زي زاوزاواتي واطا واطيستا وا نعم عاريقهم اصيرهم واحد ولا سليم جبار غير انا ممكن تعادي وا اصير والله اصير بس كده عجل سيب يا صباح الخاطر ولا نزوم ولا نساو حجي أبزي من يعني أنا مس عاردسي نحد تمناتنا غيدهم كاب كاب مع عسكر مع عينو جلس حد ود ساهم تيا زقادر مالتي نفتناتنا مس أتو ها كفتناتنا خات يوم ساهو فتتقانا نور خا سبي خمو زين كبيلانات كانوا كبزينات كانوا قالوا مسولو وسيدهم مسوسرو حجي زياتهم كفر صناعي متهم أخببهم بولهم تواهلنا رهار دون كرنا لقوا فاليوم فاليوم أمتي بيقيرو منا سبات تقريني أزغون ترحو تسموتي حدا نيرو مش مودي قلز بانير هذا ناتنا رقم فاليو تسو أو تسوي قال مالتات أخببهم تواهلو نتم سهو أخبيب نيهم تم سهو غاب طوشتي عريضهم لازم نورو أربي جماعة يقرفو برينو ما يقرفو خاوتي دحار ناي زيرو ساعة خد سبا توكس قلها تبهالو أخبيب نيهم قال مالتات دحار في درال متسو في درال متسو واتي أخم تقور زولهم صلاة يخم بزيز والله زتوا أقول لهم تواهلنا مالتي وفتا قلا قلهم علاما ينبرا نيزو لكا زولو زنهم تصزرنا كحجي تدن بتقوم علاما زبهالا ينورون كامل جمرة تي تودبات مالتي تودبات ينور وتيت ناتو يخاز حجتري زلنا خبزي بزي ما عاد في اللي قال ملان قال امتصف قرصرو قال ام كان ودا بس فتنو قال ملان وتيت نايزي وتيت نايزي يجي ناوي يتناي شعبيان قالنز بلاكات عنتو زبل كانت عرقنا وذا كنين كنيتو قلت غزينا فتنا كاينا لا دحر قلت غزينا حيتنا تا مجمرتا معلتي مول ليتين هانكين حاضر ما غير مكان بدبدبوز بالبوتا غيرناس مول ليت خنكين حاضرنا انا كنين كنت تصقعنا با كنمكرين كنيتو زناي نا انطان عدم سغان زبال عدن متكاتي سايز كلام فجي او
اجي حسب ولا بلح والتهدراوي ما راح يس لزينا برا عزاس لزينا برا ينبري ني كينات زخيد سب قول عتر يتولوا عليه كبي غير قول عتر يتولوا ناب كنا زي اوكي قول اوساك تقول عتر قول سرناي قال مال اوكي صقه ولا صقم قال مال قال قال قرشوت وتقول عتر كن كتبه يتخلي لا يتخلي طمي من ناس عتر عتر بالعيد عتر يومنا دقات امو غينا نسنا يقرب صقم نزور اي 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 بالعقل اذا عركيز بلا كذا الحجه اوغاندا زول كن ناتنا وديس ناي 4 5 شناي توين بالعز ولنا خاني بجبانا نبريو بيرو جبت تذريرنا قال خينا انا كنا نحضر زلنا كنا وقع حتى قرر ما تخلص عتر مس ولا هم اسمه تفطروا لكم قريتي فلسفه بروتين اللي دحر اكتو حتى نيزور ساعه 9:05 قريت وهير نو باي زويز خونا كنا وقع حتى قاعد جمره صفت وقع حتى خون كلهم كن جمره هاي الساعه 4 تاتينا قدمنا في بوتاس بتقدمنا نازلنا جي تنفاس كاقاطام غاسي كاب دوب السيمين قصو زخيت كم قال عين فاسي نيرو جي فسك دفو دعرك شعبي اغا اترف نفس الشقارة بي اللو ثلت عليت نو عم تدفع اغا تسقعينا مين ازيرنا اكو هذا ودي هذا دم فسوس قد بس يقول لهم شعبي هذا بوتا غير مدحرين اخي وانا حديرهم قلنا هكذا تم ترجع غيرنا انا قال غيرنا سوس يعني حجي سي سقاب كم زغر شقر قاطي ونا نيرن بالي لا حكي حجي سي ناس حقنا نزار ونزلنا حلو سلا زوانا دي سلازي زي تي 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 نايدم بتقوم شقرنا زنبره خم الجمرة حيسكا زي دحرت نود بات كاب الشعبية تارجت كجبرة حيل حيلان تارجت كجبرة يوم حدا بكسينا برنا راندو زخونا من اسي مرحب كيتم سالين خا خبتهم زنبرو دم بتقوم ولو بس زخونا مرحين ولو بزحتهم يروب قطرو تزود سيمير وينتر كونغو لا ديساو مسو ابزعد وينتر هجمس مسانا كوينا فليتنا كابزي هم مسو خلو شعو كابزي كاب انترنت جزء وحصر كراونت لو يوزد سخون السكند هاند ولا حصر يزعلنو كوميتات حزام قالوا ملتات يمتصو بعد لا تغيتهم يمتصو جزء أم كان يكتب أوروبا زوم متو حمات ثمان يوم يمتصلو سب جزء ولا هل هذول تغين خاف فلت أزمة ليز مثلنا نحنا خم حكم كم زم كفرة السم فلات كنت خن كاس جزء كوار هل هخبل خلاله بقوم كيف حجوا لنا عيا بزي تكل جزء قالوا لناش عبير سلا زوري أبي كفلت ولا هلا ولا جا افتك زي ابزي كسي كون كولو زي انت هات ولا زي وينتر كون كولو زنا ومصو ياو مصيو غله قرط ندا ورا غله ورحاو هادو مزو هابو خبتي تي هات ولا سنع فورم غرز بانيرو نقرسالو نابلو تمن سيغنا بحق واغا خفل نيرو تي تقم غنبار سغاس لازم نبركا ياو سغاس نبار غاس كافتون باكال اب سرويز نبركا انصر شعبيه خنو باكلكا ومسواتو نخفل نير ولو كاجي مسواتي زخفل مسنا زورس تسو مسواتي زخفل انا اجي نمتا امطفيم لخاص كلهم بعلي جرماني مسنا ابزي ابزي اوروبا زولم سايز نور ولا خزوم زرع خاص موقات زولم سباتر اجي الشعبيه نواقع نيرنا تلك ياسب قبول يكل اني مغناتو الشعبيه خمي كتكز الشعبيه طرح غيرو زردو تانكز الشعبيه طرح كواقع زغل الشعبيه طرح غير ذاك يمكن يتوس ذكر ياخا كن حزا خر ناس هناي كل ساعات اي وصلت عيط كلهم كمان طلعنا زي هناي بعد انت زبلكا زول خو عمتو يزغل سلكا زول هو قال مع علت متقعت مسدورنا لو عرسي فرق ساعات اي وصلنا عند مسغانه انت عند مترا زبال عدت طلوا نو حي اي صنح مخناتو ناي شعبه مكان يزيد مرتا اقار سراويت تزواغا از نبره تو مكرز نبره يلا هجي الا ماي نبره الا ما خابيز ملص يتمجرش على ما عندك كم من النتيز مص مخنيات كله وكله عندك شو انت كنت قالس نيركا يلكس كتملس لي تخني حاجه انا تهون كنت قالس نيركا كيف فلتنا قلت شو عندك ساعات تستكروا صار لحن زين فلت باكو سكي ومن عندي ما بكونفرنس كم ذا انا حاجه شعبي از جو فروم زلو باكو تاع تشرحوا تلفون كم تسكنكم ساعات تقولوا سمكه خميره يدرم
ኣብ ደገ ምስ እትሰጥዎ ክልክ ቪድዮ ባኮ ተዘኪ ማስተውሲ ኣትዘልፍ ጃብር ዝበሃል ነርና ሓደ በይ ከም ዘሎ እንደ ሕጂ ኣብዚ ሃሎ ይሃሉ ንሕማ ዓይን ምንየልን ገለ ኣብ ዓዲግራት ነር ቤት ፅሕፈቱ ጃብር ትፈልጦት ፈንካ ወታደራዊ ኣዛዝ ነበር ንሕና ከባቢ 2300 ንኸውን ሰባት ኣብ ግንባርና ዘለና ሕጂ ንሱ ኣብ ዓዲግራት ኮይኑ ኩናት ክንኣቱ እተኮይኑና ንድሕር መፅናዕቲ ከይድና ኩናት ክእቱ እተኮይኑ ንሱ ካብ ዓዲግራትና በይ ዝኸይድ መሲልከን ኣዲስ ኣበባ ኮፍ ኢሉ ብሞባይል ዝከታተሎ ምክንያቱ ንሕና መጥቃዕቲ ተውሪድና ኣላ ንሻዕብያ ሲ ሻዕብያ ብውሽጢ ሕነ ክትፈድ ትኽእል እያ ስለያ ሰይዳድያ ገለ ሰይዳ ሳብቶም ኣዘዝቲ ገለ ሽግር ክፈጥር ትኽእል እያ ሕጂ ናው ይኸይድ ድሕራዊ ኮይዱ ንሕና መጥቃዕቲ ምሰብልና ዜና ኢሉ ስራሕ ከምዚ ኢሉ ሰራዊትና ብከምዚ ቦታ ንሻዕብያ ሕነ ፈድዩ ናይ ከምዚ ኦፍኮርስ ከ ተንፈድዩ ዝነበሩና ሓነ ከ እንታይ ነር ምስኢልካ ጓሶት ክሰጉሩ ከሎ ሻዕብያ ተቐትሎ ኣዴታት ተቐትል ትሬሳታት ኣብ ጥቕሜና እዩ ዝወድቕ ምክንያቱ ፊት ንፊት ኢና ምስኣቶም ነርና ኣብቲ ግንባርኖ ሰቶም ዝሓልፉ ሰባት ብኣኻ ሓሊፎም እዮም ናብ ፌደራል ዝኸዱ ወይ እውን ምስ ፌደራል ጎኒ ጎኒ ኢካ ትኸውን ወይ ድማ ንስኻኣት ውልክ ኢኻ በዓል ቅኒቶስ ቅድሚና በል ሓደ ይነበረ ንሕና ኢና ነርና ኖ ዝኩርያ ኢኻ እጂ ኣብኡ ክመፅእ ከሎ ሰብ ካብኣቶም ትቐትል ነራ ሻዕብያ ነዚኦም ሕነ ክትፈድል ከ ክትመጥቃዓት ተካይዱ ሽዑ በዓል እዚ ጃበር ገለ ዝብለካ ዘለኹ ሰራዊትና መጥቃዓት ፈፂሙሎ ሎ መዓልቲ ሓቲኣኻ ትብሎ ድራር ሰራዊት ይበሃል ሽዑ ሽዑ ደገ ዘሎ ብስክናይ ከዓ ገለ ኣዋፅኦ ተባሂሉ ዘይበሃል ዶላራት ይዋፃ ገለ መለ ንሕና ከ እንታይ ኢና ንበልዕ ዝኩረ ነርካ ክረምቲ ክረምቲ በለስ ኢና ንበልዕ ካብቲ ህዝቢ ዝኩረ ኢኻ እቲ ህዝቢ ብበለስ የብላዓካ ክረምቲ ክረምቲ ብፍላይ በዚ በዓል ዓዲግራት ዝነበርና ናይ በዓል ፋፂ ንሶብያ ዓዲ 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 እኳ ገለ ዝበሃል ዓድታት ኣሎ ኣብኡ እቲ ህዝቢ እንታይ ይግብረና መሲልካ በዓል ተልዩ ቅጫን ስዋ ንሰዘልካ ስዋ ከዓ ንክልከል ነርና ንሕና ሕጂ ኮ ዝኩራነ ንምንታይ ኢና ንጋደል ነርና ዝብል ስዋ ንክልከለሉ ዝነበርና ምክንያት ወታደረ ስለ ዝኮንና ካይ መጥቃዕቲ ካይወርደና ገለ ይኮና ሸሪዓ ስለ ዝነበረ ይባና እቶምቲ መርዑና ዝነበሩ እዚ በዓል ዚ ኣሕመድና ስርዮም ነሮም ኣብዚ ነጋሽ ዝበሃል ኣሎ ዚ ተይቶሎ ወደን በዓል ንሱ ኣሕመድዲን ዝበሃል እዩ ዝመርሓና ነሩ ገለ መለ እጂ መኒ ኢካ ትብሎ እዚ ሽምሃበኒ ዋይ ሽሙ ረሲዑ ሓደ ነይሩ ብጣዕሚ በሊሕ ወዲ ወዚ እኮ ናይ ኣቦታተይ እዩ ኣቦታተይ ደም ናይ ኣቦታተይ ስዋ መንኮምኮም ንስኩም ትኸልክሉ ነገር ኢሎም ሰብ ይጎሞ ገለ ዝበሃል ሽሙ ርሲዕ እዮ ሰምሳብ ጓዓንግሬብ ዓንዶ ገለ ዝብል ሽሙ ነይሩ መንኮምኮም ንስኩም ትኸልክሉ ንሎም ድሓር ወታደር እኒካ ብላንካ ወታደር ስዝኮንካ ስክሰት ይግባአካ ንብል ጆስኹም ይኮነን እዚኦም ሸሪዓ እዮም ስዋ ክሰት ኣይፍቀደካ ምክንያቱ ምስኣቶም ምስሊ ሉ ገ እዚ ቲ ህዝቢ እንታይ ሂበና ቅጫ ትግራይ ካ ብሩክ ማሳ ሓንቲ ገዛ ንድሕር ኣብነት ተክለ ሃይማኖት ተብዕል ኣላሲ ታጠቃ ዘላ ገዛካ ናይ ሚካኤል እያ ተብዕል ኣጋጣሚ ኮይኑ ቲ ሕብረተሰብና ከዓ ካብ ሶኒ ስጋብ ቀዳም ከዓ ትኣኻ ትብሎ እዩ እዚ በዓላት እዩ እቲ ህዝቢ ይቅልበካ ትግራዋይ በዓሉ በለስካ ኣሎ ካብቲ ክረምቶ ትበለ እዚ ካብ እስራኤል ካብ ኤውሮጳ ገለመለ ድራር ሰራዊት እናተባሃለ ዝመፅእ ዝነበረ ገንዘብ እዚ መን ኢካ ትብሎ እዚ ጃብሪ ዝብለካ ዘለዎ ሕጂ ኣብ መቐለ ናብ ኣክሱም ስፖር ማርኬት ኣውፅኡ ነይሩ ሰበይቲ ከዓ ከዲጃ ገለ ትበሃል ካ ኣብዚ ናይ መን ኢካ ትብሎ ናይ ማዓስከር ስደተኛታት ናይ ሱዳን ናይ ሓዋላ ዋና ሕጂ ክንዲ ሰይድናልኩም ገለገለ ይብሉ ሳቶም ብ ይሕጎሱ ይስዕስዑ ገለመለብ ደገ ዘለዉ ኣብታ ቦታት መፃና ግን ቅርሺ ዝበሃል የላ ካብቲ ናይ ኢትዮጵያ ዝመፃካ እውን ውሑድ እዩ እቲ ህዝቢ ትግራይ በዓል እዩ ምስኡ ስለዘለ ካብቲ ሕቕፉ ደቁ ስለዝኮንካ መግቢ እሱ ይቐርበልካ ሕጂ ከምዚ ዓይነት እንታይ ክትገብር ሻዕብያ እንታይ ለያ ንዓ ከትዋጋእካ እንታይ ለያ ዕላማ የለ ሓደ ግዜ ደርጊ 2300 ሰውን ሰባት ነርና መጥቃዓት ፅባሓ ንገብርና ምስተባሃለ ኩላ ንማዓስከር ከዳ እንዲ ሓዲራ ዝክረዶ ጠ ሰለስተ በዓል ንሕና ሽዑ መራሕቲ መሳርዕና ነርና ሓሓሸሸውዓተ ሰባት ገለ ሒዝና እዚ ንፅባሒቱ ብድ ተበልካ ስኻን ብረትካ ንጥራሕ ኩሉ ሰብ ከይዱ ኩላ ሰብታሂላ ካብ 213 ኳ ዳርጋቶ ኩሉ ተመሊሱ እዩ ኩሉ ተመሊሱ ሕጂ እዚ እቲ ናይ ውድባት ምንታይ ኢና ንምፅኦ ዘለና መሲልካ ዕላማ ይነበረን ዕላማ ካብ መንነት እዩ ዝምስረት ካብ መንነት እዩ ዝምንጩ ስጋኣካ ክህልወካ ክክእላ ንምንታይ ካ ትቃለስ ዘላ እንታይ ክትገብርሲ ትቃለስ ኣላ መወዳእታ ታርጌትካስ እንታይ እዩ እንታይ ካ ክትገብር ትደሊ ዘላ እዝን እዝን ክገብር እየ ዲሞክራሲ ክገብር ተልካ ኦኬ ሓደ ዲሞክራሲ ፅቡቅ ግን ንስኻ ዲሞክራሲ ኣወትኮም ክትክእል ኣለካ
ኣብ ወታደራዊ ወታደራዊ እዩ ኣብ ተኻልም ዲሞክራሲ ክኸውን ትክእል ኣለ ክድሓር ናይ ኤርትራ ጉዳይ ሕቶ ዲሞክራሲ ድዩ ንህዝቢ ኤርትራ ሕጂስ ሕቶ ዲሞክራሲ ሕቶ ምርጫ ቋም ክገብረልካ የገለ በሎ እቲ ሕብረተሰብ እታ ቋም ከተረፈኒ ዝብላዕ ሓበኒ ይኽብልካ ተረዲኻኒ ስለዚ እንታይ ንምባል እየ ዋላ ሕጂ እውን ሕጂ ዘይንወርድ ገለ ዝብሉ ሰባት ኣለዉ ኣነስ ኻሲ ካብ ተመክሮ ኢና ንዛረብ ዘለና ኣሎ ስለ ዝነበርናዮ 4 ዓመት ብረት ሒዝካ ኸርተት ምባል ቀሊል ኣይኮነን ምካብዘይ ዕላማ ወላ ሓንቲ ርኣይ ዘይብልካ ሕጂ እውን መንእሰያና ክወር እተኣ ኮይኑ እቲ ኣነ ዝኸፈልኩ ዋጋ ክኸፍሎ ይደልየኒ ኣነ ኣትሊስ ኣብዚኣ ኮይኑ ዕላሙ ከነፅር ክኽእል ኣለ መንነታዊ ቃል ስለካ ተካይ ዘለካ መንነተይ ክውሕስ ኣለኒ ግዳማ እውን ውሽጣዊ ፀላእቲ ማለት እቲ ከባቢያዊ ከባቢያዊ ዘሎ ውሽጣዊ ዘሎ ግዳማዊ ዘሎ ጂኦፖለቲክስን ረብሓታትካን ኣውሪድካ ኣደይብካ ናይ ውፃእ ናይ ውሽጢ ፖሊስታትካ ምድረኻትካ ናይ ቁጠባ ናይ ውትድርና ናይ ገርምታት ስትራቴጂ ብስትራቴጂ ኣቐሚትካ ኣነ ውሕስነተይ ክረጋግፅ ከም ህዝቢ ክቅፅል መስዋእት ክኽፍል ተ ኮይኖም ንትውልደይ ንህዝበይ ነቲ ዝውክለ ንህዝቢ እዚ ክገብረ እዚ ሃገር እዚኣካ ቦታት መስዋእት ከፊ ኢሎምና ስጋ መወዳእታ ኣነካ ክሒዘስ ገለ ነገር ገብራሉኒ ዝብል ክትሕዝ ክትክእል ኣለ ንውረዲ ኢልና ዝኩሉ መንእሰያ ዘሎ ግፊት ናውሪድናያሲ ንምንታይ ንዋጋ ኣለና ኢሉ ሓይትካታይ ትብሉ እንታይ ኢና ክንግብርመንእሰይ ኳይ ተሰኣነ እታ ትብላ ዘለካ ኸ ንኣብነት ኣነስ ዘጋጠም ማለት እዩ ብዓይነ ዝረኣኹ ኣብኡ እንዳሳግ ዋላ ኣብ ካልኦት ውድባት ብዙሓት ገርማካ ካብ መዓስከር ዝኸዱ ንስኻትኩም ደቅሎም ዳ እንታዲኹም እንታይ ክዕላማ እንታይ ርእስ ዘለኩም ንስኻትኩም ምሳናት ተሰሊፍኩም ለውጠ ክተምፁ ትኽእሉ ቀዳማይ ነገር ንስኻትኩም ገሊኹም ናይ ወልፊ ገሊኹም ናይ ገንዘብ ገሊኹም ናይ ራሽን ፀገም ስለዘለኩም ይኹን ኣባና ትመ ዘለኹም በር ብልክዕ ካልሲ ኣሚንኩም ይም ኣይኩም ክትመ ዘለኹም ተባሂሎም ክንደይ ስጎኩም መንስያት ነይሮም ኣንቱም ገሊፅካ ኢኻ ክንደይ ዝውሰር ነይሮም ክንደይ ከደናገፅቲ ናይ ሻዕብያ ተባሂሎም ንፍራሕን ስጉምትታት ዝውስደሎም መንስያት ነይሮም እዮም ነዞም መንስያ እዚኣቶም ብልክዕ እንተዳኹም ዓይነት ርዲእቲ ነይርዎም እቶም ኣብ መሪሕነት ዝነብሩ ኣካላት ሽጋራ ደልዩ ይመፅ ዝኮነ ነገር ደልዩ ዝመፀ መንሰይ ናብ ጥቕሙካ ካ ተውዕሎ ኢኻ እንታይ ደላ ክመፀካ ናብ ጥቕሙካ ተውዕሎ ኣሉ ከዓ ብልክዕ ሒዝከ ዘለካ ስካ ዕላማ ወይ ከዓ እቲ ራእይካእዩ ትነግሮ ትረድኦ ትልውጦ ኖ ዋላካ መጀመርያ ከማን ካብ መዓስከር ከምፅኦም ከሎ ዓንዳት ኣብኡሲ እንጀራ ኣለኩም ሽጋር ኣለኩም ገለ እዮም ዝብሎ ናይ ኤርትራ ጉዳይ እኳ ዓንዳት ኣነ ሓቂ ክነገረካ ናይ ኤርትራ ጉዳይ ሕጂ ናብ ኣነ ማለሲ ዝኮነ ኤርትራዊ ተረኪቦ ኣብቲ ከባቢ ናይ ኤርትራ ኤርትራዊ የተይልካ ይፍቶ ይፅላእ ክቃለስ እዩ ዘሎ ተገድዶ ኢካ ዘለካ ማለት ኤርትራዊ እንተደኣ ኮይኑ ሃገሩ ትኸዶ ዘላ ኩነታ ተረድኦ ኣይ ኣብዛ ጉዳይ እዚ ዒደ ክእቱ ይደልኒ እንተዳ ኢልካ ሃሊ ኣይሃሊ ዋጋ ይብሉ ንዓኸ ይኹን ንሃገር ይኹን ሻዕብያ ኣብ ሚዳ ከላስ ከም ምግባር ግገ ሻዕብያ ኣብ ሚዳ ከላኮ መርዓት እንድሕር ካብ ሕፅኖታ መርዓዊ ክሸይን ምስከደ ንድሕር ትወስድ ነራ ኮይና መርዓሲ ኣብ ንእድ ከላ ንድሕር ትወስድ ነራ ኮይና እዩ ዝብለካ ዘሎ ወይ መርዓዊ ካብ ንእድ ትወስድ ተርኣ ነራ ወይ ሓዘንተኛት ኮፍ ኢሎም ከለዉ ኣቡ ካይቀበረሰብ ኣዱይ ካይቀበረሰብ ንድሕር ትወስድ ነራ ኮይና ንስኻብ ካብ ጎራብቲ ሃገራ ዝረከብከ ሓደ ዜጋ ክትጋደል ኣለካ ኢልካ ወሲድካ ጉቡዕ ዕላማካ ነጊርካ ፈቲካ ፀሊእ ካብዚ ካ ትቃለስ ኢልካ ተዘይሚንካ ዮም እንታይ እዩ ትርጉም እዩ ካብ መዓስከርሚ ዓይነት ሽጋራ ክትሰቲ እንጀራ ክትበልዕ ኢልካ ዘምፀካዮሲ ኩናት ኣሎ ክትብሎ ከሎ እንታይ ኮፍ ክብል ዝኽእል እዩ መሰረታዊ ሕቶ የእሚንካ 212 ንበዓሉስ 212 ኣጋጣሚ ሽረይ መፃካ ንበር ኣብዚ ሓደ ኣረጋይ ሓሙና ኣረጋይ መብራህቶም ዝብል ዘሎ ምናልባት ነይሩ ተኮይኑ ብውሕ ሕዱስ ክገርመካ ብማይት ዘይኮነ በሻሓት እዩ ሰብተኣኪቡ ነይሩ በሻሓት ብምሉእ ካብ መዓስከር ዝኸደ ሓዊሓዊ ዝጨኑ መንእሰይ ሽዑት መንእሰይ ዘቕርቦ ዝነበረ ርእቶ ወይ ሓሳብ በቃ ሎም ጥራይ ዕጥቁና ንፁር ራእይ ንፁር መራሒ ኣብዚ ኣኸፋቡላ በዓልና እቲ ዘድሊ ለውጢ ክነምፀና ኢሉ ኩሉ መንእሰይ ሽዑ ተስኡ ይክገርመካ ብምሉ ካብ መዓስከር ተላዓሉ ሎም ዋላ ንክተትሉ እቲ መንእሰይ ብምሉ ተላዓሉሉ ዝነበረ ኩነታት ነሩ 212 1311 ንባዕሉ ኣብ መዓስከር ከምቶ ክልተ ሰሙን ሙሉእ ንግሆ ብፖላይሲን ገለ እንዳተገፈሰብ ኮንፈረንስ ከምዝወስድ ተገይሩ እዩ እዚ ንክቃለስ ገዲድካ ገለ ዘይኮነ ኣትሊስት እንታይ ኮይኑ ተሰዲዱ እንታይ ኮይኑ መዓስከር ኮፍ ኢሉ ኣሎ ንክፈልጥ ማለት እዩ ብድሕሪ ሰሙን ክልተ ሰሙን ኮንፈረንስ ምስተዋህበ ክገርመካ ብምሉ መንእሰይ ዳርጋ ተሳዓምታዊ ተቐይሩ እዩ ብልክዕ ክቃለስ ከም ዘለዎ ለውጢ ከምፅእ ከም ዘለዎ ለውጢ ካብ ምኳኑ ኣብ ኤርትራ ዘሎ ስርዓት ከዓ ንዑ ኮነ ንስብሪ ክፅነት ከምዝኽእል ብምሉ ነቂሒ እዩ ሕጂ ንሕና እንታይ ንብሎ ስለካ መብዛሕት ግዜ እዚ መንእሰይ ከይነቕሐሙ ከመይ ጌርካ መንእሰይ ከይተለወጠ ከመይ ጌርካ ሕብረተሰብ መጀመርቲ ክነቃሓሎ
عبرت هذا بلا قدر نقحه انتي كت كمي كلام أنا خبير ترى مسيس نت خبير ترى زمزم سب إيرترا هم زدوا لغنا تاتكم زي خاتنا بركم زي قبلك إيسياتي لغنو أنا نتخيل النتي كلا عندك غرب دوز غلبة كاي عندك أم نفسه بس حسب كنا كحي تبني خان نقحه كتاس أجن ذات بلا زنقة وداده مريحنا طلامة زي أبدا قدام أنا جرز زمان يسبع بمسرته عندك تقال ساي خنك حزر لوت ياب قال زات تزلو يخنك حزر لو خفل زلمبر حزبي نقيح عين نقيحو لو تخمت سايكلني نبل ندو ابز حلفه 30 عامات استخايده قالسي كندي زون حفاش ود بيميرو 40 50 شي يكون ولا كندي سراويت نيروا الشعبيه تلكني 110 شي 120 شي سراويت نيروا ناصنت نقحت بوحدات يزمت اتي زبز زبير تراج شعبيه زبال ود كم زلن كم زلن زي فلط معات نيرو خون خلي ردي غني حجي اتزقال زولو اكل وخول نقحت تدالي وخينو ابز كايدو غعزو ناصنا وص هاجر كايدن كولو حاره وص كولو عدتات نتهزبي انا ما حرك خيد خيد مغناتو اتليس نقح سراوي سلازلكا تزنقح سراوي تهزب نحاتو تخيد كولو من يخون كولكا خولو علامو غلمري اندا نغرا اكلنا يتقال سيخ غبر زغنبر نملا حزبي يفرح حد حد غزام اتيخا كتنقحيت بمسرتون ابز خون خرنا عني عالم نهزبي بحفش النقاقي خاص غبر نغري لك وحدات يمز النقاق وحدات نعب بوحدات يجمر قالس بوحدات يجمر بوحدات يخزز ملا حزب قال سايكل الشعبيه ملا حزب خمس قالس غيريات نغرنا مغناتو ملا حزب دغافي نختب السيت دلي هو حاط ري حجم ملا حزب تقراي كمزي ملا حزب تقراي كم استقالس ملا حزب تقراي واقع خمس غفله غيرات نغرك مغنيات انا ناي ملا حزب تقراي زقوم النسبي لنا صارك هيتو تسيت ملقتي تردي غاني حجزي زعمتو يزبل كاني كما عسكرات يمصو كينات الله خطبلهم كلها غاني مع عسكرهم ملسني يرم كم تقبو انت يكون يروت الكان نغن نتسب سمعتات كفطور الخكر لك حدا غا خمس لوه نعم تاع معسكر مع عسكر ذرب كيسبسي كبز معسكر نابي خات كيتل زلخ اوف كورس نوص اي خيد خبلك هاي حويلن كندا حفتي علات نو اسرائيل قلمتات خيد خبلك خالي انت خيدو غن انت كغاط مخمز خالي بوغيرو خطفق مخانو موداتا ترغم زي بولو نابرا خمز نبر زرو خطفق مخانو زلو مالصن ايرترا مدحان مخانو عدبو مدحان مخانو مستقالس خاز استقالس صار صامو مالسنا يتستقالسو العلماء صامو خركب كما بوتاتنا تطليمم زلو زي كونسي استقالس قدامنا زرا خبل لهاجر كن مسرت ندل خمز لنا يمين كان اكنا يتقالس خطقبر خطقلك قومي خونيرو زياتو متاريوم زوم صوم نيرو شغار عليكم ابتي معسك حوالا زلوب دغ فصم اكل ناي تقاومو خوينو نيرن حالي ناي فلتني حوالا زنبرو بدغ حجز زنبرو بيتسب زنبرو بدغ اكل ناي تقالس خوينو اي فلتني اب شعبي خات ما ساسال نيرو عندك كرمك اب شعبي ام صر مبز حد خنبل نقل حجز جوسي اب دغ حوالا زلو سبتر انا ودبات كقيد بوسواس كزي غيرم ويكا علامه تزي غيرم تم ودبات ويكا تم مار حنا زنبرو تسقم زلو برسب لك حمز بركي شيغارا ناي نوغ ناي قال تسقم زلو سمن سيتراك خولو ميدولي تنيرا سلاز تسقم سب كوفكم سلاز غير ويكا بقليل خيف سلاز غير كوزر نو زح وين ادفرتايز دنيو كنو بنخد زيناتم علامه موس انت ليز بلاكا زلو كويناتو تو خادو شرق زرغحو جو فاند مي كم شعبيات غورو جسخكو بك افت كوينات كسيا كسيام تقوم الكازلو ملمني ابغي دارف غزاد سرحو لو محجي اب جوزيفا ادم يهوداتكم يلكاو تي اخبتي يبتي تي اخاتولو دك عيبتي قددو قال ما من ترى اي وانا ولكو اب كلتشن 10 تخلتن 10 سلستن اب كلتشن 10 سلستن بفلايس قبل كلتشن 10 اربعهن مستيرات ماتم بمول زو صحو لك اب انترنت اتي غاسي جوزيفا داتكم زبلالو جوزيفا ادم داتكم اتي يهوداتكم يلكاو تي غاس اب انترنت رخو بيخ زو سمات زياتهم سبي يودو عداغا يخفتو شعت غنزب زاتهم قال يا انت اخذت ولا سوبر ماركت وصالو قال مخناتو سمت لهم زحاسو مسيركا حالتهم زمر حنا نورتو يوم ترى يركا هونكا لعل السوس عامت يميرا اب ايرترا اتينا اياتينا لو طامصينا يمصينا ترغم يبولن لهم زامنيو تازلاتو ممر انساتهم اب غزي وينتر نا اوروبا نا بافريكا مصو اب غزي افريكا خان قرت خوين خان اب اوروبا مصو زي يعني راسو تنزلوا عاد مس كما يغيرم قطا ميلم حلف وندامبر كما يغيرون السرعات قال يوز بال حسام يرو ما يفلط اي نبرم او وشتم كن نصحان تقالس نيرم كون خدي منابنت اسجدت بالالا ما اسجدت
ኣብ ሆላንድ ካብቶም ናይ ብሓቂ ህዝቢ ኤርትራ ናፃኸ ወፃሉ ወይ ካብ ዝቃለሰ ሓርበኛታት ኣዲታት ሓንቲ እያ ነራ። ናይ ብሓቂ ካብ ልባኻ ውሽጢኻ ምዕታ ትቃለስ ዝነበረት ነራ። ንከምዚኦም ዓይነት ሰባት ከዓኒ መላገፅካ ክገብሮም ነራ ላዕሊ። ኣነ ሓደ ነገር ክነግረካ ብኣክንዛዝማ 2012 ጉባኤ ተገይሩ ናይ ግንባር ሃገራዊ ድሕነት ኣብ ኣስመራ ኣብ ኣዲስ ኣበባ እጂ ኣሕመድ ናስር ዝበሃል እዩ ዝመርሖ ነይሩ። 2014 ዝሞተ ማለት እዩ። ኣቦ ወንበር ኣሕመድ ናስር ምክትል ሰብኣይ ጓሉ ናይ ኣዛዝ ሰራዊት ወዲ ሓቡ ናይ ወፃኢ ጉዳይ ንወዲ ሓቡ ወዲ ሓትኑ ንገልምልታት ገልምልታት እዮም መልዮም። መን ጥራሕ ነይሩ ሓደ ገብረ ሚካኤል ዝበሃል ሓደ ትግርኛ ነይሩ ናይ ዜና ንስኸማን ዜና ብዝግባእ ክፅሕፍ ተባሂሉ ቋንቋ ስለዝኾነ ተሓጋዙ ይከኣነ ነይረ ገብረ ሚካኤል ኣስካለ ዝበሃል። እዚኦም ዝብለካ ዘለዎ ሕጂ ካብ ሓደ ቀቢላ ቀቢላ ብቀቢል ሓንቲ ገዛ እዮ ግዚ ኣነ ይተቀበልኩ ሓደ ማጆሪቲ ዝኾነ ሕብረተሰብ ኣብ ኤርትራ ማጆሪቲ ተቃላስያብ ዘለዎ ክስታይ ከመይ ጌርካ ከምዝኸውን ክኢሉ ሓደ ትሕቶ እዩ። ናይ ብሓቂካ ምርጫ ተካይዲ ዲሞክራሲያዊ ምርጫ ተካይዲ ዝመፅእ ዘሎ እዚ ናይ ብሓቂ ሲ ዲሞክራሲያዊ ምርጫ ምርጫ ሲ ጉሉፅ ናፃ ዝኾነ ምርጫ እዩ ዝካየድ። ግን ኩሉ ግዜ ሓንቲ ቤተሰብ እያ ትዕወል። እዚ ሕጂ ኣነ ክሪኦ ኣለኒ ገለምታት ኢለ ከስተኻኽለሉ ክኽእል ኣለኒ ኢለ 2012 ናብ ዝነበረ ምርጫ ካብ ሱዳን ናይ ውግኣት ሓርነት ዝበሃሉ ተጋደልቲ ኣለዉ ሱዳን ናይ ጀብሃ ዝነበሩ ገለመለ እቶም ዝመርሑና ዘሎ ባይዘወይ ጀብሃ እዮም ተጋደልቲ ናይ ጀብሃ ዝነበሩ እዮም። እቲ ሰራዊት ብምሉእ ከዓ ሃገራዊ ኣገልግሎት እዩ ከምዚ ካብ ኤርትራ ተቃዊሞት ስራዕ ዝወፀ ገለመለ እዩ። እቲ ኣባል መሰረታት ዝበሃል ከዓ ኣብ መላእ ኤውሮጳ ኣብ መላእ ኣውስትራልያ ኣብ መላእ እስራኤል ዘሎ ተሰዲዱ ዝኸደ እዩ ዓንዲ ሕቆ ናይቲ ውድብ እዚኻ ናይ ቀረም ተጋዳላይ ዝነበረ ናይ ሓይ ተጋዳላይ ዝነበረ ናይ ሻዕብያ ናይ ጀብሃ ናይ ኩሉ ሕውስዋስ ዝኾነ መሰረትካ እሱ እዩ። ኣብታ መሬት ዘሎ ግን ከምዚ ከማይ ከምዚ ከማኻ ምስሊ ንፋለጥ ማለት እዩ ታራ ጀብሃ እንታይ ሻዕብያ እንታይ ብዝግባእ ዘይፈልጥ እዩ እጂ ኣብቲ ናይ ኣዲስ ኣበባ ዝብለካ ዘሎ ግን ኣነ ኣጋጣሚ ናይ ዜና ውን ስለዝነበርኩ ነቲ ኩነታት ይከታተሎ ስለዝነበርኩ ካብ ኣዲስ ኣበባ ካብ ሱዳን 4 ኣውቶቡስ መፅአን ተኣዋሃዲት ኣካየዲት እንታይ እያ ትበሃል ኣካየዲት ጉባኤ ትበሃል ብኣቦንበርያ ተመሪፃ ንዑ ዝመስሉ ሰባት ገይሩ ኣቂምዋ እጂ ኮታ ሂባ ብሱዳን ክንዲዚ ሽሕ ንክስቶ ክንዲዚ ሚእቲ ንክስቶ ክንዲዚ ሚእቲ ገለ ተባሂሉ ኮታ ተባሂሉ ሕጂ ንሰራዊት ክልተ እዩ ተባሂሉ ክልተ ወከልቲ ጥራሕ ካብ ሱዳን ከባቢ 150 160 ኮታ ተባሂሉ ኣብ ሱዳን እንታይ ምንቅስቃስ ኣሎ ኬልካ መንግስቲ ሱዳን ብወግዕ ናይ ኤርትራ ተቃውሞ ዶ ኣቢልዎ እዩ ኦፊስ የለ ዝንቀሳቀስ የለ ምንቅስቃስ እውን የለ ኣባላት ኣለ ምቲ ኮይኖ ማብኡን ወላ ሓንቲ ትርጉም ዘይብሎም እቲ ዝበዝሕ ኣባል ኣበይ ዘሎ ኬልካ ኣብ ውሽጢ ማእከል ናይ ኣዲስ ኣበባ ኢትዮጵያን ኣብ ወፃኢ ዘሎ እዚ ተኾታ ናብ ሱዳን ዝኸይድ ዘሎ ከምቲ ግቡእ ናበይ ክኸይድ ዝግበት ኬልካ ናብ ሰራዊትን ናብቶም ኣብ ኣዲስ ኣበባ ዝነበሩ ኣባላትን ናብ ደገ ዘሎ ሕጂ እዚኦም ካብ ማዓስከር ወደ ልሕለው ድዮም ዋላ ካብ ገለ 3 ኣውቶቡስ መፂኦም ካብ ሰራዊት ክልተ ካብ ገለ ክልተ መሊእናዮ እቲ ኣዳራሽ ሽዑ ምርጫ ተካይዱ ገለ መለታት ኤግዛክት ልታ ጉጅለ ተመሪፀ ዲሞክራሲያዊ ዝካየድ ሕጅብቲ ኣብቲ ወረቀት እንታይ እዩ ዘድለይካ ዋላ ኣነ እውን ብዓይነት ስጋኣት እናረኣኹ ሃይማኖታዊ ስርርዕ ሃይማኖታዊ ኣሰራርሓ ማዕረክ ንደይ ኤርትራ ሓደገኛ ምኳኑ ዝተምሃርኩሉ ናይ መወዳእታ ጉባኤ ተልዩ ንስ ሽም እናረኣኻ መምራፅ እዩ ነይሩ እቲ ክርስትያን ዝኾነ ዮሴፍ ዓንደማርያም ወለማርያም ገርማርያም ናበለ ዝመርፅ በዓል መን ኣይፈልጦም እቲ እስላማይ ዝብል ከዓኒ መሓመድ ጃብር ዓብድላ ገልመል ናበለ ዝመርፅ ሕጂ ከም ብሓዱሽ እሳኻ ተመሪፃ ሕጂ ሽዑ ተሰዊኢናቶ ንኸውን ሲ ንወዲያመን እዩ ተሰራርሓ ነገርካ ዘሎ እቲ እዞም ሰባት እዚኣቶም እንታይ እዮም ዝገብሩ ነሮም ተራኢልካኒ
ኣብ ውሽጢ ትቃልሲ ኮይኖም ዝተረፈ ዓድሜና ከመይ ገርና ጨቐም ንብል እዩ ብድሕሪ ዝመፀ ነገር ካ እንታይነት ደንበ ተቃውሞታይ ገይርዎ ናብ ኣውረጃ ከምዝወድቕ ገይርዎ ሕድሕድካ ከምትፋጠጥ ብዓዲ ደረጃ ብሃይማኖት ደረጃ ብገለ ደረጃ ከምትሓስብ ገይሩ ነቲ ደንበ ተቃውሞ ሕምትምትለብል ዋላ ሕጂ ርዮ ናይ ብርግና ሓምር ሕጂ ንፁሃት እዮም ቶም መንእስያት እዚ ዝበሃል ዘሎ ነገር ኣይፈልጥዎን እዮም ጠቕላላ እዚ ኣነ ዝዕሎም ዘሎ ከዓ ንዕልሎ ኣይፈልጥን ኣይፈልጥዎን እዩ ኣብ ኤርትራ እንታይ ኣውረጃ ከመይ ኣውረጃ ዓይነት ኣውረጃ ናበይ ኣውረጃ ትዳወብ ኣይፈልጥዎን እዩ ኣይተወለዱሉን ታሪክ ሸዓብያ ታሪክ ጀብሃ ዝበሃል ነገራት ኣይፈልጥዎን እዮም ዘመንእስያ እዚኣቱ ዘመንእስያ ዝፈልጥዎ እንታ ኣሉ ኮይኑ ኣብ ዝባኖም በትሪ ከምተሰብረ እዮም ዝፈልጡ ኣዴም ከምዝተሳቀይት እዮም ዝፈልጡ ኣብ ዝባኖም በሰላን በትርን ከም ዘሎ እዮም ዝፈልጡ ሃገሮም ኤርትራ ምኳና ንዓ ክድሕንዋ ከምዝቃልሱ እዮም ዝፈልጡ ትረዲኻኒ እዚ ግን ከመይ ከባልዕዎም ላዓል ታሕ ዝብሉ ሰባት ከም ዘለዎ ተዓዘብ ኢኻ ይምህሮም ከም ስርዓት ቀዳምነት ናይ ውሽጦም ሽግራት ናይ ውድባ ዝነበረ ሽግራት ኣብ ውሽጦም ንክኣቱ ልዑል ስራሕ እዮም ዝሰርሑ ብከምዚ ክንዕወት ንክእል ዶ ተኢልካኒ ኣይከኣልን መሰረቱ ናይ ቃልሲ ዕላማ ረአ ንዲ ናይ ቃልሲ ዋና ዝበሃል ዕላማ ሓደ ነገር ከተተግብር ረአ ከዓ ኣብታ ዓላማ ኮንካ ክትበፅሓ ትደሊ ረአ እያ ስለዚ ደንበ ተቃውሞ እንታይ ክግብር ዘሎ ዕላሙ ከነፅር ክኽእል ኣለ ክብለካ ከለዉ ብዘካ መንነታዊ ቃልሲ ካልእ ክዕወት ኣይክእልን እዩ ናይ ኤርትራ ኮነታት ኣይፍቅረልካ ንክትዕወ እዚ እቲ ትንብሎ ዘለና ቴንክ ዩ ያ ኣዝዩ ሰፊሕ ግዜ ዘድልዮ እዩ ምክንያቱ ዳርጋ እቲ ኣገዳሲ ገዳሲ ቆጠሪስ ከዲካ ጆሲ ምናልባት ፅቡቅ ጌርኩ በርሃሎም ዝደልዩ መንእስያትን ኣለዉ ሓደ መዓልቲ ብዛዕባ ዝተንደሶ ፅቡቅ ምክንያቱ እንታይ ሕጂ ብዙሓት መንእስያት ነዚ ዝተረድኡ ክላእ ልዕሊ ሓምሳ ልዕሊ ስሳዓመ ዝደገፀ ምሳነ መቐል ስትራይ ኮነን ዝብላ ኣሎ ብዙሓት ካሉ ሞዴል ክኮና ዝኽእሉ ደቂ ሓምሳ ደቂ ስሳ ደቂ ሰብዓ ወላ ደቂ ወዲ ቴስዓ እውን ምክንያቱ ሓደ ወዲ ቴስዓ ዝበካ ንዓካ ተመክሮ ዓንዳት ዓርከ እዚኣ ብጌጋ እውን ሕጂ ከይርዱና ንሕና ዕድመ ይኮና ንውቅስ ዘለና ሰብ ዝክብር ብክሳ እዩ ብተግባር እስያስ ኳ ዓብ ኮይ እስያስ እኮ ኣቦይካ ክትብሎ ዝግባእካ እተ ኣብቲኣኻ መፅኢካ ዲስፕሊን ስነስርዓት ገለ ዝብል ነገር ንድሕር መፅና እስያስ ኣቦይ ኣቦና እስያስ ኢካ ክትብል ማለት እዩ እስያስ ከም ሓደ ውርደተኛ ጌርና ነዋርዶ ዘለና ምክንያት ዘዋርድ ተግባር ኣብዛ ሃገር እዚኣ ስለዝፈፀመ እዩ ኣብ ደንበ ተቃውሞ ከዓ ዕድመ ክንዝተቃለሱ ይቃለሱ እንተዳ ነቲ ደንበ ተቃውሞ ዘይርብሕ ስራሕ ተሰሪሑ ኮይኑ እዚ ኩሉ ሽግር ሕጂ ኣቲናዮ ዘለና እዚ ኩሉ ስቃይ ዝሓለፈ ውፅኢትናታቶም ሰኣንኮፍ ኢልካ ካብ መጀመርያ ንክትሕኩሞ ንክትዕርዮ ነዚ ዝመፅእ ዘሎ ወለዶ ዘዝመፅእ ኣካል ተቃልሲ ኮይኑ ንምድሓን ኤርትራ ኣብ ክንዲ ዝጥቀምሉ እተ ኣብ ካልእ ዘውዕሎ ነሮም ኮይኖም ትነቐፌታ ተመሳሳሊ ምስ ሻዕብያ ክጋጥሙ ወሻዕብያ ኩሕዋትና እዮም ኣቦታትና እዮም ማያታትና እዮም ንነቕፎም ዘለና ምክንያት ስለዘይበቑዑ እዩ ደንበ ተቃውሞ ዝነበሩ ኣቦታትና ድሕር ዘይበቑዑ ክንቀፍ እዩ ዘሎ ኣብ ተቃልሲ ዘለዎ ሕጂ ቦታትና ተዳልዮም ኮይኖም ካ ክተባብዑ ኣለዎም ነቲ መንእሰይ ክደፍኦ ምእንታን ዋና ክገብሮ ዝግባእ ዞም ኣቦታት ሕጂ ኣብ ደንበ ተቃውሞ ዘለዎ ግን ካብቲ ናታቶም ጌጋ እዚ መንእሰይ ዝተማሂሩ ኣውረጃ ከይበለ ገለ ከይበለ ገለ ከይበለ ከይተፈላለየ ኣብ ሓደ ከም ብሄሮ መጠን ከም ሓደ ትግርኛ መጠን ኦፍኮስ ትግርኛ እዩ ዝቃል ዘሎ ብትግርኛ መጠን ተወዲቡ ነቲ ስርዓት ንክምክቶ ክደፍእዎ ክኽእልሎም ከምኣ እንተ ደኣ ገይሮም ንመን እዩ ዝሕሸት ኢልካኒ ንዓኣቶም ምክንያቱ ኣትሊስት ብሂወቶም ከለዉ እታ ዝደልይዋ ኤርትራ ክርእዋ ይኽእሉ እዮም እዚኣ ናትና መልእክቲ እምበር ንዓቶም ንምውራድ ትርጉም የብሎም ንገለ ንምባል ኣይኮና ንዛረብ ዘለና ግን እቲ ሪያሊቲ ፋክት ክንገልፆ በር ምተዛረብና ኮ ጥዑም ነገር ዓንዳት ከምዚና ነርና ጥዑም ነገር ክዛረብ ትኽእል ኢካ የስራሓካ ድዩ የማዕብለካ ድዩ ጥዑም ቃል ተዛሪብካ ሲ ኣብ ቃልሲ የዕብየካ ድዩ ቁስሊ ክትጎድኦ ኣለካ እዚ እቲ ዘዛርበና ዘሎ ያ ትኽክል ለውጢ ክመፅእ ኮይኑ ንስ እዩ ድኽመታትካ እንዳገለፅካ ክትከይድ ኣለካ እንዳገምገምካ ፖዚቲቭ ጥራይ ወይ ከዓ ዝበዝሕ ጌጋታት ኩሎ እንተ ንእሽተይ ፅቡቅ ነገር ተሃልዩ ነታ ፅቡቅ ትጥራይ ክደጋግማ ወይከዓ ንዓጥሪ ዓቂብካ ትኽእል ኮይንካ ለውጡን ክበፅ ስለዘይክእል ድሮ ከምዚ ክትብሎ ፅናዕካ ልዕሊ 20 ዓመት ዝኸውን ዝመንእሰይ ክርሲር እዩ ወላ ንሳቶም እንኳ ፅቡቅ ኣይረኸቡን እቶም ትማሊ ነቲ መንእሰይ ዘጓነይዎ ክገርመካ ሕጃቤ ተደርብዮም ኣለው ርእዩ ገሊኦም ዳሂዮም ዘይፍለጥ ገሊኦም ነዛ ነብሶም በቃ ነዛ ነብሶም መፅለል ዝሰኣል እውን ኣለው እቶም ላዓል ላዓል ዝነበሩ ከምዚ ክትብሎ ፅናዕካ ግን ኣብ ኢዳ ፓስፖርት ገንዘብ ገለ ፅንሓ ካ ኣብደለይ ሃገር መርፃ ከይዳ ማለት እያ ስለዚ ብዙሓት ኣካል ናቶም ዝነበሩ ሕጂ ግን ድሃይ ዘይብሎም ብዙሓት መፅለለዉ ዘይረኸቡን ኣለው እዮም ስለዚ ንሳቶም ፅቡቅ ኣይረኽቡ መብዛሕቶም ማለት እዩ እቶም ውሕዳት እኳ ኩላ ዳሓን ምዝራባ የለን ኣብ ኢዶም ፅንሕ ፓስፖርትን ገንዘብ ተጠቂሞም ኣብለዮም ዓዲ ከይዶም እዮም ትመንሰይ እውን ኣይጣዕሞን ማለት እዩ ኣብ ኩለል ዘሎ
ስለዚህ ንሱ ቀደም ተራ ሻዓቢያ ዝጎብረዝ ነበር ገበናት አይዛሮም ነሮም ተጋደልትና ንኸሰም ኮይና ብዙሎም ንሕና ንሪኦ ዘለና ናይ ውድባት ሰገማት ካዘይን ዛረብ ኮይና ስብሓን ውን ንሕና ክንኸሰሰሉኢና ማለት እዩ ብዝኾነ ድዓም ሓደ መዓልቲ ስፍዕ ዝበለ መደቤል ያኮኑ ጆሲ ኣብዛ ጉዳይ እዚኣ ምናልባት መንሰይ ቡን ዝያዳ መብረክ ስለዝኽእል ብዙሓት ሕጂ እቲ ናይ መንነታዊ ቀደቃልሲ ሻዓብያ ከውድቀ ይክእል ዶ ዝበሃል ኣሎ እዩ Of course. ኣብዚ ሕጂ ርእዮም እዚኦም እናሸቀሉ ዕትዮም 18 19 20 እዮም እዚኦም ክቃለሱ ኢሎም ማዓስከር ዝመፁ ናይ ሓቂ እውን ተቃለሱ ዝነበሩ እዮም እዚኣቶም ትሽዕ ግዜ ምሳና ዝነበሩ እዚኣቶም ንፃውንቲ ቆልዑት ንዝብረት ሓንቂጡ ዘሎ ትሪኦ ዘለካ በዓል ክሻፋ ገለ እዚ መሬት ኤርትራ እዩ ኣብ ውሽጢ ኤርትራ እዩ ዝድሕሪ ዘሎ ስገዛውቶም እዩ እዚኣቶም ሕጂ ኣብዚ ግዜ እዚ ነዚ ጋጣሚ ዝተጠቂምካ እንታይ ኢኻ ክትገብር ዝግባእካ ዝብል እትዮም እቶም ፖለቲከኛቶም ገለመልታት ክሳይ ክገብሩ ዝግባእ እዩ ነይሩ ከደንፍዕዎ ክዕብይዎ ገለመልታት እዩ ዝግባእ ነይሩ ትሽዑ ግዜ ሕጂ እውን እዚ ብዙሕ ግዜ ስለዝመፅ እዚ ንውረድ ዝብል ሲ ቅፃል ስለዝመፅ እዩ ክትወር እንተደኣ ኮንካ ንምንታይ ዕላማ ኢካ ትወርድ እዩ ዓንዳት ትሽዓተ ብሄር ናፃ ንምውፃእ ንጋደል የለካ ሲ ትወርድ ኣለዩ ዶ ንጥዑም ዘረባዎ ክትብለኒ ኢኻ ትረዲኻኒ ኦኬ ትሽዓተ ብሄራት ዝብል ኣምር ተምፅአ ግን ኣትሊስ እቲ እስኻ ትብሎ ዘለካ ብሄር ናትካ ትኩሕዶ ኢኻ ፀረ ነብስካ ኢኻ ትጋደል ዘለካ መጀመርያ ካብ ሻዕብያ እውን ዘፍለካ ነገር የለን ምክንያቱ ሻዕብያ ትጋደለሉ ዘላ ስራሓሉ ዘላ ስራሕ ንሱ እዩ እንታይ ኢኻ ክተክል ድብለ ዘለካ ዳ ድሕር ብሸዓተ ብሄር ትጋደል ኣለካ ኦኬ ሸዓተ ብሄር ክድሕን ኢልካ ትቃለስ ዘላሊኻስ ካብቶም ትሸዓተ ብሄር ከምሳኻ ኣለዉዶ ዝቃልሱ ድሕር ዘየሉ ስተኮይኖ ምሳኻ ዘይቀርቡ ዘሎ እንታይ ኮንከ ኢኻ ክተሰልፎም ዘይከኣልካ ምሳኻ የኢሚንካ ሲ ኣካል ናይ ጥቃል ስኻ ትገብሮም ዘይከኣልካሉ ምክንያት እንታይ እዩ ዘርኢ ሳምቲ ሓደ ሽግር ኣሎ ኣብዚ ቃልሲ ዘለዋ ውድባት ንርአ ዋላ ሕጂ ዘለዋ ፍሕርካ ፍሕሕርካ ብላምፓሪና ብማክሮስኮፕ ጌርካ ክትረክቦ ትኽእል የለን ካብኣቶም ካብቶም ካልኦት ሕብረተሰባት መደብ ዕዮን ሕገን ፀንት ሸዓተ ብሄራትና ፃን ምውፃ እዩ ዝብል ስለዚ መሰረታዊ ሕቶ እንታይ ይኸውን ዝግባእ ብታሪክ ብመሬት ብስርዓተ ክብርታት ብባህሊ ንስኻ ወደ ኣባቲ ካብዚ ሃገር እዚ ህዝቢ ኸ ንምድሓን ክትቃለስ ክትክእል ኣለካ ናይ መወዳእታ ሸቶ እዩ ትግርኛ ኮይኑ ክቃለስ ዘሎ ሃገር ናፃም ሰውፃኻያ ክቋደስ ዝግብኦ ካብቲ ናትካ ዓወታት ካብቲ ናትካ ሽሻይ ካብ ዘምፀኻ ለውጡ ክቋደስ ዝግብኦ ሕብረተሰብ ኣሎ ትልካ ኣፍኮርስ ንኩሉ ክርህወ ኢልካ ኒካ ትቃለስ ዘለካ ክርህወ ኣሎ ንኩሉ ክርህወ ኣሎ ወኢልካ ኢካ ትቃለስ ዘለካ ግን ክብርታት ሕብረተሰብ ካብ ብምሻጥ ኣይኩንካ ተረጋግፁ ንሱ ንካልኦት ክትጠቅም እተደ ኮንካ ኣትሊስ ንባዕልካ ትጠቅም ክትክል ኣለካ ዓንዳት ከብድካ ከይ መልእኻ ንዓይ ክትበኒ ትኽእል ኢኻ ይህበካ እትልከን ኣምሰሉ ነጥርሕ ንባዕልካ ቅርሺ ዘይብልካ ቅርሺ ክበካ ኢ ክትብለኒ ትኽእል ኢኻ ክህልወካ ኣለዎ ክትበኒ ትኾንካ ሎጂክ ንኣምን ክንክል ኣለና ጥረ ሓቅታት ክንቅበሎም ክንክል ኣለና ኣብ ኣእምሩና ዝኣተዉ ካብ ጥረ ሓቅታት ዝወፁ ንሻዕብያ ንጥቕሙ ኢሉ ዘቐመጦም ነገራት ኣብ ኣእምሮና እቲና ክንቃለሳ ይንኽእልና ተተቃሊስና ከዓ እቲ ንስኻ ዝነበርካዮ ተኣነ ዝነበርኩም እዞም ኣብ ስእሊ ክርእካ ፅናሕኹ ብፆትና ዝነበሮ ኩነታት ይክሕል ኣብዚ ከዓ መን ዝዕወት ኢልካ ብሸንኪ ኤርትራ ዝዕወት ዘሎ ጀነራላት ኩሊድ ድሸጡ እንታይ ካ ትብሎ ህዝቢ ዝሳቂዩ ገለ መለ ብሸንክቲ ደንበ ተቃውሞ ዝዕወቱ ከዓ ከብዶም ክመልኡ ዝደልዩ ፓስፖርት ዘሎም እዩ ብስም እዚ ናይ ደብረ ዘይት እንደርአዮ መንእስያት እኮ ተኣኪቦም ኣብኡ ንሕና ፓስፖርት ናብዚኣ ቀዲድና ናብ ግንባር ንክድ ዝበሉ መንእስያት ነይሮ እቶም ከምኣ ዝበሉ ኣብኣ ዝተረፉ ሎም ጠፊኦም እዮም የለዎም ናበይ ክትረክቦም ሎ እቶም ዝተመለሱ ግን በዓል ዚ መን ኢካ ትብሎ እዚ ሰልጠነ ሽሕሱኒ ዝብሎ መን ሽሙ ዕንኪላሎ ሚድያ ትብሎ በዓል ንስ እዮም ነሮም ሰሎ ሚድያ ሰሎ ሚድያ ሕጂ ርዮም ነብሩ ኣለዉ ንስም ሓዳር ገብር ኣሎ ገለ ገብር ኣሎ ምስም ዝነብሩ ግን ኣብቲ ውሽጢ ግንባር ኣትዮም ጠፉ ንፈልጦም ሰባት ኣሎ መፃወት መን ኢካ ትኸውን ትልካኒ መፃወትቶም ኣብ ውሽጢካ ፓራሳይት ዝኮኑ ሰባት ኢካ ትኸውን ንፁር ክህልወካ ኣሎ ዓንዳት ክትቃለስ ተደ ኮንከ ደቀይ ኣብ ዓዶም እንዳስሓቁ ተኸቢሮም ብቴክኖሎጂን ብሳይነስን ማሚቆም ክሪኦም ክኽእል ኣለኒ ነዞም ደቂ እዚኣቶም ትፃባእ ዝኮነ ትኹን ግዳማን ውሽጣዊ ነገር ተደኣለየ ኮይና ከዓ ክምልሰላ ዝኽእል ብሓይለ እየ ኢልካ ክተኣምን ክትክል ኣለካ ሓይሊ ክህልወካ እትኮይኑ መንነታዊ ውዳበ ክህልወካ ኣሎ መንነታዊ ውዳበ ክህልወካ እትኮይኑ ከዓ ስጋኣት ክህልወካ ክኽእል ኣሎ ስለዚ መንነታዊ ቃልሲ ለውጢ ከምፅእ ይኽእል ተልካኒ ሕወሓት ዝተዓወተት ብመንነት እያ ሓሳብ
سوشاليزم كابيتال انتهاتولو كومونيزم قال خون خير بعد ملس بعد باي زكاتو علو نبر تاريخس ما اخمزيلو ستالين كمزيلي تقدر يقلز قدا يكون استغادر ايزر انتايو بماخل عدتات كحلفون كله تي دنبتات عدي زرايو عدتات كتشخو بو يزرايو نزن عدتات تعوي تخمص كله ساتنين الزبلا ساتنين زحقوسا نعاتنا صايو صب مهلاوي تحواز فطرو الدامبر بعل ملس بعل اباي صهيم بي بي كومونيزم بغلمت سلاز تخاطر يكون عمنا شعبي عندي نشعبيس توم تقدر تكون صلالو اب دنب تخيدكا تمو بوتاتنا خا نصلالو افتا دنب خدوك سخلو بوتاتنا تنصلا اب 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 منكم غير ما زوعلو نسا نصيلو مز زخدلو افتا غدل زنور خا نتانصلا تنصلو مسا مغنصلو زخدلو تندرفتات كل الرينا بشعب يزلو بعبرختي تانك تبهال ريا مريته يلا غرادي حزاختو تصخلا نايمن بهالي نس نت حزبي لو تدخل درف ريا عبانا في قدام بينا خمس خوينا خمس خوي مريت حسكاي خبرت مريت كز حجتاي وتي شعبيه تتقمت الستايل نبعلو من النتاوي ابغز عدي بقنقو اي دامبر بمحارنيا يزارم زبل من النتاوي تغادلي ود حارستاي نعو خبل ينافت ميداوصو انا قبل قالو ابكبسا زول حبره تسبسي بعين خنا ماري يفلطني راشيدار يفلطني عفار يفلطني ريو تفلطا مست زلو صحوي فتاخا بسا زلو مستنبلين حواتي فالت ساتون كاتمال على اي تراديشن تمال على اي باهلي تمال على اي سرعه انا ابرس لزلهم كاني زفال على حبره السبات يكون في ديفينيشن اي تي حبره السبات تزي كون تشعت بهير زبالو لوتيل كياسي انتي كرد داخل حبره السبات ندي خات تشعت بهير لوتيل كياو صليتيل كياس تاخذ بالدخل اذا صلاله نايتي مريحنت ناي شعبي خا بي ناي حوحات كا بهيره بهيره السبات زبل صلاله حزب تغراي فطول እዚ ትግራይ ዝፈልጥ አክሱም ጽዮን ናክሱም ወነት ይዝፈልጥ እዚ ትግራይ ዝፈልጥ እቲ አብ ጥቆ ዘሎ ደሐሰር አብ ጥቆ ዘሎ ደንበ ስርዓት ወግዕታቱ ስርዓት ክብርታቱ ንዑ ይዝፈልጥ አብ በወላይታ ዘሎ ነገር ይፈልጦ ገለ ይፈልጦ አብ ሃመር ዝበሃል ህዝብ ለሆኖ ጥራሕ ነፍሶም ዝኸዱ ህዝቡን አለ በቃቢ ምን ይኸቱላ አዋሳ ትረዲኻኒ እጂ ፖለቲካን ዘረብተልና ፖለቲካ እንዲ መጽሐፍ ቅዱስ ዘረብተልና መጽሐፍ ቅዱስ እዩ እዞም ጥራሕ ነፍሶም ዝኸዱ ሕብረተሰብሲ ምስ ህዝቢ ትግራይ ማዕረዮም ክትብለኒ ትኽእል ብኣርኣያ ስላሴ ፍጡራት ኢና ኩላትና ኣስላምና ክርስትና ገለመልታት ኣሕዋት ኢና ኣብ ፖለቲካ ዓለም ከምኡ ክትብላይ ትኽእል ኢኻ ሃመር ኣብ ሃመር ዝበሃሉ ዓሌታት ኣብ ኢትዮጵያ ዘለዉ እዞም ዝብለካ ዘለኹ ኣብ ከባቢ ኣዋሳ ዘለዎሲ ብናይ መለክዕ ምስ ህዝቢ ትግራይ ማዕረ ክኾኑ ይኽእሉ እዩ ሓደ ጥራሕ ነፍሱ ዝኸይድ ሕብረተሰብን ሓደ ስልጣን ዘሎ ስነልቦና ዘሎ ሕብረተሰብን ማዕሪኻስ ቤን ኢኻ ትብሎ ብሰብኣውነቱ ድዩ ብኣፈጣጥሩ ድዩ ዋላ ምንታይ እዩ ብኣፈጣጥሩ እተኮይኑ ሃይማኖታዊ ስርዓት መንግስቲ ክትክል ክትክል ኣለ ብስርዓተ ክብርታት ተደ ኮይኑ ከዓ ሰባት ነናቶም ግቦኦም ሂብካ ከተቐምጦም ክትክል ኣለ ራሽያዳን ትግርኛን ማዕረ ምባል ናይ ገበን ገበን ናይ ክድዓት ክድዓት እዩ ብሰብኣውነቶም ኣይኩንኩን ዛረበካ ዘሎ ሰብ ሓደ ኢና ደቂ ህዋን ደቂ ኣዳም ኢና ብፖለቲካዊ ስርዓት እናብራ ብታሪክ ብወግዒ ብሓበራዊ ናይ ዘለና ርዲእ ስነልቦና ግን ሓደ ይኮኑ ዓፋርን ትግርኛን ሓደ ይኮኑ ተመሳሳሊ ኣለዎም ክትብሎም ትኾንካ ውሽጢ ኤርትራ ትሳሃውን ትብሌንን ኣብ ከበሳ ዘሎ ምስሊ ትግርኛ ዘሎ ሕብረተሰብ ተመሳሳልነት ኣለዎ ምክንያቱ ትግእዛዊ ስልጣን ድፀሎም ሕብረተሰብ ስለ ዝኾኑ ስለዚ ለውጢ ክመፅእ ዝኽእል ብምንታይ ኢትልካኒ ብመንነታዊ ቃልሲ እዩ መንነት ክንብልን ከለና ንካልኦት ምፅላ ኣይኮኑ ዓንደት ምንታይ ፀላእካ ንዓኸ ንድሕር ከብካል ኮንክ ነብስኻ ትመስል ነብሰይ ክመስል እየ ዝብለካ ዘለኹ ኣነ ነብሰይ ክመስል ነቦታተይ ክመስል ንስኻ ከዓ ነቦታት ከምሰል እሞ ንቃለስ እየ ዝብለካ ዘለኹ ካብ ወፃኢ ፍታሕ ክተምፃኢ ትኽእል ኒኻ ካብዚያ ወፃኢ ካልእ ክትመፅእ ትኽእል ፍታሕ ስለዚ የላ ስለዚ ዋላ ብሸነኽ ትግራይ ዘሎ ንዑዮም ክርድዎ ዝግባኡ ኢትዮጵያ ብሄረ ብሄረሰባት ክብሉ ትግራይ ዝኸፈሎ እዚ ሕጂ 1.5 ሚሊዮን ብሄረ ብሄረሰባት ተኣኪቦም ይመፅኦም ገይሮም ትሽዓተ ብሄራት ብኤርትራ ዝነበረ ኮ ትግራይ ዝኸይደ ትሽዓተ ብሄር ተኣኪብ እዩ ገይሩ ኣብ እዚ ናይ ኮሚኒዝም ናይ በዓል ስታሊን ናይ በዓል ናይ ማኦ ፍልስፍና ኣብ ቻይና ንዘሎ ሕብረተሰብ ንሽጉርን ምፍታሕ ተባሂሉ ዝመፀ ኣይዶሎጂ እዩ
ናይ ዝበዓል ስታሊን ኣብ ኤውሮጳ ብመኒኻትብሎ ናይ በዓል ማርክ ኣብ ሩስያ ኣብ ኤውሮጳን ዝነበረ ሽግራት ንምፍታሕ ተባሂሉ ዝመፀ እዩ። በዚ ከመይ ጌርካ ኢኻ ነቲ ሽግር ናይቲ ሕብረተሰብ ክትፈትሕ ኢልካ ትፍትን ዘለካ? ንደርሆ ሲ ናይ ብዕራይ ስሪንጋ ጌርካ ምውጋእ ማለት ኮይ ከምኡ ንሕብረተሰብ ከዝምጡር እያ ኣይዲኦሎጂ ክትብ ተደ ኮንካ ካብቲ ናቱ ባክግራውንድ ተበጊስካ ክትብሎ ትክእል ኣለካ። እሱ እቲ መሰረታዊ ነገር ያ ትኽክል። ድምፀይ ግን ፅቡቅ ዘሎ ምናልባት በዚ ከምዚ ይኳዕ ዝበለል ኣሎ ኣነ ሰምዓካ ኣሎ ናብ ተኻሊት ሓለፍ ጆሲ ምናልባት ሓፂር ግዜ ዘለና ግን ኣብርእስቲ ካብ ተፃሓፈ ክንትንክፎ ኢደ ናይ ኦነግ ኣብ መተው ገሊፀ ነይረ ጃልማሮ እቲ ኣዛዝ ማለት እዩ ከምኡ ምክትሉ ኣብዚ ሓለፈ መወዳእታ ዓመት ናይ 223 ኣብ ታንዛኒያ ከተማ ኣርሻ ምስ ጉጅለ ናይ ኣሕመድ ኣብ ዝገበርዎ ናይ ዘተ ርክብ ኣብ መንግስታዊ ስልጣን ወይ ከዓ ፅፍሒ ኮፍ ክንብለኩም ንዓካትኩም ዳርጋ ግንዖ እዚ ዓይነት ማለት እዩ ዝተወሰነ ገንዘብ ገዛውቲ መኪና ክልወኩም ሞ ንሰማማዕ ንረዳዳእ ንክልቴና ከረዳዳእና ዝኽእል ከዓ ኣንፃር ፋኖን ኣንፃር ናይ ኤርትራ ሰራዊት ወይከዓ ኣንፃር ኤርትራ ኩናት ክንገብር ኢና ኣብቲ ንገብሮ ኩናት ከዓ ምሳና ተሰለፉ ሓጉዝና ዝብል ሕቶ ከም ዘቕረበሎም በዕሉ ጃልማሮ ተዛሪቡሎ ምናልባት ካልኦት ሚድያታት ናይ ኢትዮጵያ እውን እተን ዓበይቲ ናይ ስቴት ኣፍሌት ዝኾና ምስ መንግስቲ ቅርበት ዘለዎም ወይከዓ ርክብ ዘለዎ ሚድያታት እውን ይገልፅ ኣለዋ ኣሎ ማዓልቲ ንዝተወሰነ መዓልታት እውን ገለ ሚድያታት ክተናክፎ ፀኒሐን እየን። ስለዚ ኣብ ኣሕመድ ምናልባት ኣብ ዝሓለፈ 3-4 ወርሓት ዋላ ብወገን ኤርትራ እውን ናይ ሰራዊት ምንቅስቃስ ነይሩ እዩ ከምኡ ብኢትዮጵያ ማለት እዩ በዚ ነመሓላልፎ ነርና ምናልባት ብዙሓት ሰባት ኣብዚ ሕጂ ሰዓት ወደብ ናብ ሶማሊላንድ ገፁ ስለዝኸደ ምስ ኤርትራ ክህሉ ዝኽእል ኩናት ክንደ ናይ ዝብሉ ብዙሓት ሰባት ኣለዎ ሞ ኣብዚ ሕጂ ሰዓት ብፍላይ ኣብቲ ዞባ ዘሎ ኩነታት ናይ ፖለቲካ ኣገናዚብና ማለት እዩ ኣብ ኣሕመድ ኣብ ልዕሊ ኤርትራ ክገብሮ ዝኽእል ኩናት ክህሉ ዶ ይኽእል እንተሃሊ ይኽእል ምንታይ ዕላማ ክኸውን ይኽእል ዝር ዝበለካ ቅድሚ ሕጂ ኮ ገሊፅና ነርና ቅድሚ እዚ ጃልማሮ ምግላፁ ሲ ገሊፅና ነርና እ ንስኻ ገሊፅካዮ ካብ ክሰምዑካ በዓሉ ክገልፆ ማለት ጓና ክገልፆ እዩ ዝሰምዕ እዚ ሕብረተሰብ እዚ ካብ ናቱ ንናቱ ሰብ ክጣበቕ ንጓና ክጣበቕ እዩ ከምዚ ቀዳሚ ዝረኣነዮ ኣብ ና ኣንጦኒስ በዓሉ ቀቲሎዎም እቲ ተኣማኒ በዓሉ ኣቕቲሎዎም ሲ ናይ ካልእ ጠበቃ ኮይኑ ዝመፅእ እዩ ዝሕብረተሰብና እጂ ንስኻ ትብሎ ይሰምዕኒ ኢሳያስ ኤርትራ ንኢትዮጵያ ክሕውሳ ይደልሎ ኢሎም ኣብዚ ሜድያ ካብ ቀድማ ትሒዞም ዝዛረቡ ነይሮም በዓል መስፉን ሓጎስ በዓል ገለመለ ብዙሓት ፀማም እዚ ንሂቦዎም ትሰብ ምክንያቱ ኢሳያስ በዓሉ ክብል ኣለዎ መስፍን ሓጎስ ማለት ግን ኢሳያስ ማለት እዩ መስፍን ሓጎስ ከም ይርከ ኢኻ ኢሳያስ ይኮን ከም ክትብሎ ትኽእል ስብሓት ነጋ ማለት ኢሳያስ ማለት እዩ ስብሓት ነጋ ይኮም ኢሉ መለስ ማለት ኢሳያስ ማለት እዩ መለስ ኮም ኢሉ ኢሳያስ በዓሉ ኣብ ኣዋሳ ከይዱ ሓደ ህዝቢ ኢና ንሕና ንስኹምን ድሕሪ ሕጂ ገለ ምስ በለ ኣብዚ ደንበ ተቃውሞ ኣዚ ኤርትራውነት መዓት ስምባደ ይፈጢሩ ምክንያት እትዋና ኸም ስለ ዝበለ ማለት እዩ ሕዚ ስብሎ ዘለካ ሲ ቅድሚ ጃልማሮ ምባሉስ ንሕና ክንደይ ግዜና ተዛሪብና እዩ ናይ ታንዛኒያ ውዕል እንታይ ከምዝነበረ ናይ ኢሳያስ ኣብ ስዑድ ዓረብ ናብ ገለ እንታይ ውዕል ከምዝነበረ ኣብይ እንታይ እዩ ዝደሊ ዘሎ ሕወሓት ኣብ ከመይ ተቐርቂሩ ዘሎ ኣብ ኤርትራ እንታይ ምድላው ግበራሎስ ንሕና ንዛረብ ኢና ብዚ ንዛረበሉ ምክንያት ሓደ ምንጭታት ዲፕሎማት ይኹኑ ካልኦት ጋጥኛት ይኹኑ ካልኦት ኣካላት ስበስልጣን ይኹኑ ንረኽቦም ሰባት ጥራሕ ዘይኮነ እውን ትኩነታት ናበይ ይኸይዳሉ ብዝግባእ ተረዲእና ማለት እዩ ሕጂ ጃልማሮ ብሕፅር ዝበለስ እንታይ እዩ ዝብ ዘሎ ሓንቲ ዓባይ ናይ ኦሮሞ ሃገር ክንምስርት ስለ ዘለና ኤርትራ ዘላታ ውግእ ከዓ ኣቋርፅ እዮም ኢሎም እታ ናይ ታንዛኒያ ስያ ነራ ሕጂ እዚ ጃልማሮ ባይ ዘወይቲ ኦኤልን ንብሎ እዚ ኦሮሞ ናይ ኦሮሞ ሓይሊ ወይ ዚ ኦነግ ንብሎም ብኣብይ ስለምንታይ ይፅላእ መሲልካ ኦሮሞ ስለ ዝኾነ ይኮነ ዝፅላእ ኣብይ ዝፀልኦ ንዕብ ምንታይ መሲልካ ሓደ ኣብቲ ናይ መጀመርያ ናይ መኒኻ ትብሎ እዚ ኣብይ ኣሕመድ ስልጣን ከናውሑ ከሎ ሕጋዊ ይኮነን ኢሉ ኣብይ ስልጣን የብሉን መሰል የብሉን ሕገ መንግስቲ ሒዙ ስልጣን ከናውሑ ኢሉ ሓደ ካልኣይ ነገር ኣብ ትግራይ ዝካየድ ዝነበረ ኩናት መጀመርያ ዝተቃወሞ
ኦነግ ኣይቅበሎን እዚ ኮይናት ጊጋ ኢሉ ሕጂ ካብዚ ክልል ኣምሓራ ዝከያ ዘሎ ኮይናት እውን ኣይተቐበሎን ብመግለፂ ደረጃ ኣይኮን ኢኖ ካልኣይ ኣብ ውሽጢ እቲ ክልል ኦሮሞ እውን ኣብ ልዕሊ ንፁሃን ዜጋታ ዝከያ ዘሎ ቅትለት ከም ስርዓት ይኮዲልዎ ሕጂ ኣብይ ስለምንታይ ይፀልዖም ዘሎኒ ኦነግ ተራኢልካ ኣብ ናይ ትግራይ ኩናት ህልቂት ኮኒኖም ኣብ ናይ ኣምሓራ ኮኒኖም ወላ ናይ ኣዲስ ኣበባ ዝነበረ ገለምታት መዓት ሴራታት ናይ ፈንጂዶ ናይ ገለዶ ገለዶ ዝበሃል ዝነበረ እዚ ፈጠና ቅትለት ገይሮም ርኢ ዝበለሉ ኣብይ ናይ ሰነ ነዚ እውን ናቱ ሽጣራ ምዃኑ እንዳገለፅ እዮም ፅ ብከምዚ ይድፀልዎም ሕጂ መወዳእታት ኢልዎም ናይ ኦነግ ልክዕ ከም ሕወሓት ስታይል እዩ ዝኽተል ባይዘወይ ኦነግ ከባቢ 6 ዓመት 50 ዓመት እዩ ቃልሲ ዘሎ ቅድሚ ሻዕብያ ገለ ጀሚሩ ዋላቲ ቃልሲ ከማ ተሪኻ ቅድሚ ሻዕብያ እዩ ነይሩ ዋላብቲ ሓርነታዊ ቃልሲ ዝነበረሉ ግዜ እውን ሻዕብያ ጀብሃ ሕወሓት መን ኢኻ ትብሎ ኦነግ ካልኦት ሓይልታት ነይሮም ናይ ኢትዮጵያ ልዕሊ 30 ዝኾኑ እዚኦም ኩሎም ሰራዊት ነይሮም ሞ እዞም ኩሎም እዮም ንደርጊ ሃሪሞማ ደርጊ ክንብል ኮልና ባይዘወይ እንታይ እዩ ዝረአየና መሲል ካብ ዓይንና ክትፈልጦ ዘለካ ሕወሓት ሻዕብያን እዮም ዝረአዩና ሕወሓት ሻዕብያን ከም ዝሰዓርዎ ጥራሕ ልዕሊ 1,000,000 ሰራዊት ዝዓበየ ሰራዊት ኣብ ቀርና ኣፍሪካ ዝነበሮ ደርጊ ኦነግ ወጊእዎ ናይ ኦጋዴን ሓይልታት ነይሮም ዝዋግኡ ወጊኦሞ ናይ ትግራይ ነይሮም 4-5 ውድባት ናይ ትግራይ ነይረን ወጊኦሞ ናይ ሻዕብያን ናይ ጀብሃን ወጊኦሞ ናይ መኒካ ትብሎ ናይ ሰራዊት ሶማል እውን ነይሮም ናይ ሴድባረ ኣብ ውሽጢ ናይ ዓፋር እውን ነይሮም መዓት ምንቅስቃሳት ነይሩ ንመኒካ ትብሎ ደርጊ ዝወቅዑ ዝነበሩ እጂ ካብ ሽዑት ሒዙ ኣቀላልሳ ናይዚ ጃልማሮ ዝመርሖ ዘሎ ሕጂ በዓል ልንጮ ለሳ እንዳመርሖ ከለዉ ፌደራሊዝም ጥራሕ እዮም ዛሙ ወይ ብፌደራሊዝም ክንእሰር ኣለና ወይ ከዓ ካብዚ ሃገር እዚኣ ክንፅል ክንክእል ኣለና ኢለን እዮም ዛሙ ዝኾነ ናይ ኣይዶሎጂ ለውጢ ይገበረ ስለዝኾነ እዩ ካብ ኤርትራ ናብ ኢትዮጵያ ካኣት ከለውን ኣፅዋር ቀልጢፉ ዘይወረደ ምክንያት ቅድሚ ሕጂ ሕወሓት ከምኡ ጌራ ኣብ ውሽጢ ካምፕ ዓፅያ ጭፍጭፋት ባይዘወይ ሰብ ዘይፈልጣ ኣላብዚኣ ሕወሓት ይህወድግ ማለት እየ ናፅነት ምስ ተረከበት ናይ ኣዲስ ኣበባ ምስ ተቋፀረቶም ነዞም ሰራዊት ናይ ሓርነት ኦሮሞ ዕጥቂ ክመወርድላቶም ዕጥቂ ናይ ነወርድኒ ኢሎማ ነሮ እምበር ዕጥቅኩም ዘይተወርዱ ትኾንኩም ኣብ ሓደ ካምፕ እተው ኢላ ከዓ እንታይ ጌራቶም ይወደግ ብተንኮልሲ ዝነበሮ ምስ ዕጥቆም ኣብ ውሽጢ ሓደ ሕብረተሰብ እዩ ኣቐሚጡ ኣብ ውሽጢ ናይ ኦሮምያ ኣብ ማእኸል ሕብረተሰብ ኣብ ማእኸል ሕብረተሰብ ተቐሚጥካዮ ሓደ ሰራዊት ከዓ እንታይ ከም ዝገብር ትፈልጥ ኢኻ ከም ማዓስክር እናወፁ ሰብ ከባሳብሱ ክሰርቁ ክዘምቱ ክዕምፁ ገለምት ጀመሩ እቲ ህዝቢ እቲ ናይ ኦሮሞ ከማር ጀሚሩ ብልዕልዮም ምንታይ ክንገብሮም ደቂ ኮይኖም ዓገበልዎም ዝተባሃለ ኖ በሉል ናውፁልና ምዝተባሃለ ኣብ ካምፕ ኮላ ያ ድብዲባቶ በዕላ ምን ኢካ ትብሎ እዚ ይህወደግ ድሓሪ ወፅኡ ሻዕብያ ጠራኒፉ ኣራርዩ ካብ ሶማል ካብ ገለመለ ካብ ገለመለ ኣራርዩ ኣብ ሱዳን ማዓስከር ነይሮም ካብ ሱዳን እንደገና ናብ ውሽጢ ኤርትራ ኢትዮ ይዕጢቑ መወዳእታ ሰላም ዝኮነ ከዓ ናብ ክስያንፅ ሕጂ እንታይ እዩ ዘርእየና እዚ ናብ ካል ኣርስቲ ኸይናኣቱ ምንታን ኣብይ ሓንቲ ባሕሪ ዘለዋ ኩሻይቲ ሃገር እዩ ዝደሊ ዘሎ ምክንያቱ ስመልሽ ኣብዲሳ ይዛረብ እዩ ንሕና ታረኛታት ኢና እዩ ዝብል ተጋሩ ንኤርትራውያን ብዝግባእ ዘይርድዋ ዘሎ ነገር እዚ እዩ ንሕና ታረኛታት ኢና ማለት ናይ ኦሮሞ ሃገርና ንምስርት ዘለና ኩሻይቲክ ናይ ኩሽ ሃገርና ንምስርት ዘለና እዩ ዝበሃል ዘሎ ጉዳይ ኣብ ዝሓለፈ ግዜ ጉዳይ ዓሰብ ብሸነኽ ኢትዮጵያ ክላዓል ከሎሲ ኣብይ ተቀዳዲሙ ዝረከቦ መን እዮም ተልካ ኮ ናይ ዓፋር ተቃወምቲ እዮም ማለት ኩሽ እዮም ኢሉ ስለዝኣምኖ ዓፋር ናይ ኩሽ ቦታ እዩ ዓሰብ ካብ ኩሻይቲክ እዮም ዘለዎ ኦሮሞ ክንሕዚ ተረኣ ኮይና ናይ ኩሻይቲክ ኢልና ከዓ ነዞም ሕዋትና እዚኣቶም ኣቁኢን ኩሉሽ ክንገብሮም ኣለና እዩ ተቀዳዲሙ ነቶም ዓፋር ኣብኡ ዘሎ ምርካቡ ሕጂ ንጃልማሮ ዕጥቅካ ተዳውሊድካ ኣተኩረና ናብ ኤርትራ ክንገብር ኢና እቲ ናይ ክልል ኣምሓራ ዘሎ ከዓኒ ወላ ሓንቲ ትግራይ ንረብሓ ክትብል ንጥቕማ ክትብል ኣንፃር ኣምሓራ ክትዋጋ እዮም ስለዚ ንሕና ከዓ እቲ ዋና ክንገብሮ ዝግባአና ኣብ ኤርትራ ዘሎ ስርዓት ነቶም ዓፋር ዝኮኑ ኣሕዋትና ይእሚና ሓንቲ ባሕሪ ዘለዋ ኢትዮጵያ ክንሕዝ ክንክእል ኣለና እዚኣ ነራታ ፕሮጀክት ጅዚ
ድሕሪ ዝገልፆ ዘሎ ዝጀልማሩ ካብቲ ደሳ ምዓና ምህናስ እዚ ነይሩ እዩ ዝብል ንሕና ኢና ነዝተብለሉ ዘለና እምበር በዓል ስልጣን ጅቡት እንታይ ተዛሪብ ነይሩ ቅድሚ ሕጂ ኣብይ ብዛዕባ ባሕር ምስ ተዛረበ ጅቡቲ ብዛዕባ ኣየናይ ባሕሪ ይዛረብ ከም ዘሎ መብርሂ ክወሃባ ንመንግስቲ ኢትዮጵያ ሓይታ ነይረ ዝክረዶ ዚ ብቀዳማይ ዛረብ ዝነበረ ናጅቡት መርሓ እንታይ እዩ ዝብል ንሕና ምስ ጅቡቲ ይኹን ምስ ኬንያ ይኹን ምስ ሶማሊ ይኹን ዝኾነ ውዕል የብልናን ውዕልና ምስ ኤርትራ እዩ ንስኻትኩም ስኸፍ ክብለኩም የብሉን ቀሲምኩም ሕደሩ ጉዳይ ባሕሪ ከዓ ንስኻትኩም ከምቲ ናይ ቀርብና ውዕል እዩ ዝተፈራረምናሉ ጉዳይ ስለ ዘለና ምስ ኤርትራ ግን ጉዳይና ምስ ኤርትራ እዩ ኢልና ኣብይ ኣሕመድ እዩ ዝብል ናይ ጅቡቲ ዘና ጃልማሮ ወስኸላ ኢትዮጵያ ዘመነ ኣምሓራውነት ኣብቂዑ ኣብ 91 ብፍረንጅ ቋፅራ ዘመነ ትግራዋይነት ከዓ ንኣብቂዑ ኣብ 2018 ድሕሪ 27 ዓመት ሕጂ ዘሎ ዘመነ ኦሮሞውነት እዩ ወይ ኦሮሞ ኮንከ ኢኻ ትቅበሎ ኣብ ትሕቲ ኦሮሞ ከዓ እትየ ኩሻይቲ ክኸውን የገለልካ ትቅበሎ ዘለካ ነዚ ኣይቅበልን እየ ተልካ ከዓኒ ብኤርትራ ዘሎን ብትግራይ ዘሎን ኣብ ሓደ እዩ ክመፅእ ዘሎ ኣብቲ መንነታዊ ቃልሲ ምክንያቱ እቲ ኦሮሞ ብሽምኩሽ ነቲ ዓፋር ኣብ ኤርትራ ዘሎ ሕዚ እዩ ሳይ ዝገብር ዘሎ ምንቅስቃስ ዘካየድ ዘሎ ነቶም ኣብ ክልል ዓፋር ዘሎ ባይ ዝወይ ኣብ ክልል ዓፋር ተቃምቲ ናይ ዓፋር ኣሎ ናይዚ ዓፋር ናይ ኤርትራ እዩ ኣብ ክልል ዓፋር እዮም ዘሎ ምስኣቶም እዩ ትርክብ ተካይዱ እዚኣቶም ካ እንታይ ምደልዩ ካብ ኣብ ኤርትራ ምህላው ምስ ትግርኛ ሞከ ምዝናትና ናይ መንነት ሕቶ ነልዕሎ ዘለና ዘሎዎም ስግኣት ካብዚኦም ምህላው ምስ ኤርትራ ምስ ኢትዮጵያ ምህላዊ ሓይሽ ኣትሊስ ኣብ ኢትዮጵያን ኣብ ኤርትራን ዘሎ ዓፋር ኣብ ሓደ ማሕበረሰብ ኣምፅኻስ ሓደ ክብሪ እውን ክንረክብ ንኽእልና ዝብል ርዲኢት እዩ ዘሎ እቲ ድንቁር ናበይ ዘሎ ቴልካ ንግን ኣብቲ ትግርኛ ዛረብ ሕብረተሰብ እዩ ዘሎ ዓንዳ ጃልባ ናበይ ትኸይዳ ኣይፈልጣን ንኸይ ጥራሕ እዩ ዝብለካ ናበይ ገፅካ ቴልካ ኣይግድሶን ናብዚ ዝኸይ ዘሎ ቴልካ ከ ኣይሰምዓካኒ ምክንያቱ ሓደ እስያስ ክዛረብ ክኽእል ኣሎ ወይ ኤሪቲቪ ክትዛረብ ክትክል ኣሎ ኣብይ ኢሳያስ መፅሲ ምስ ኣብይ ኣሕመድ ባሕሪ ክንህቦም ተሰማሚዕና ኢሉ ክዛረብ እዮም ፅቡ እዩ ዘሎ ዋላ እውን ኢልዎም እከሎ ክስተውዕሉ ልካሉ ብትግራይ ንደርዮ ሕጂ ብትግራይ ሲ ምዕራብ ትግራይ ስካሓዞ ናፃውፃዮ ምዕራብ ትግራይ ብሱዳን ክፈቶ ብደቡብ ሱዳን ብደቡብ ናይ ትግራይ እውን ራያ ገልምታት ሓዞ መፃእቲ ውሉድ ናይ ትግራይ ስንታይ እዩ ሕጩ እንታይ እዩ መፃእ ስታይ እዩ እንታይ ኢኻ ትገብር ትደሊ ዘለካ ከም ትግራዋይ ሲ ኦኬ ምዕራብ ትግራይ ሓዞ ሕጂ ኮታ ኣጀንዳ ዘሎ ምዕራብ ትግራይ ይመለስ ደቡብ ትግራይ ይመለስ ገለ እዩ ዘሎ እዚ ዕላማ ኢኖ ንዑ ምስ ሓስካ ስ ኢኻ ክትገብር ትደሊ ዘለካ እዩ ከነፍታ ቀዳማይ ዝበልኩ ኸይና ንምለስ እስትራቴጂካዊ ቦታታት ኢኻ ትሕስ እዚ ትግራዋይ ዝበሃል ሕብረተሰብ ባውላ ብሸንኪ ኤርትራ ዘሎ ትግርኛ ድሓ ንበሎ ክልቲ ግን እንታይ እዩ ዝገብር መሲልካ ረብሓታት እዩ ንካልኦት ይሕሊፉ ዝህብ ይህብ ጥራሕ ኣይኮነ ኣቐዲሙ ይህቦም ይፅውዖም ካ በዓሉ እጅ ንዓይሲ በይናይ ሎጂክ ኣብይ ኣሕመድ ንትግራይ ወሪርዋ ክትብለን ትኽእል ወይ እስያስ ንትግራይ ወሪርዋ ክትብለን ትኽእል ወይ ኣምሓራ ንትግራይ ወሪርማ ክትብለን ትኽእል ኣቐዲምካ ገለ ነገር ሂብካዮም ባይዘ ወይ ወራር ዝበሃል ዓንዳት ወራር ዝበሃል ቆራሪፆም ዳ ከይወስዶ እምበር ወራር ዝበሃል ንስኻ ረብሓ ተሊካ ካብቲ ረብሓካ ከዓ ትጥቀም ተሊኻ ኣብ ገፅካ ትርእዮ ትወስካ ፅቡቅ ክዳውንቲ ትርእልካ ብቴክኖሎጂ ብገለ መልታት ኣብ ረቂቕካ ካብቲ ናትካ ትሕሳ ትረብሕ ተሊኻ እዚ ረብሓ እዚ ኣባይ ክውዕል ክኽእል ኣለዎ ኢለ ክወረካ ክመፅእ ከለኹ እዩ ትርዳእ ኣለካ እንተደ ክሻ ሙሉእ ሰሊ ሒዝካ ዓንዳ ካብቲ ክሻ ሙሉእ ሰሊ ንድሕር ሓደ ክልተ ሰለስተ ጥማር ሂብካኒ እሞ ኣኽለካ ኢልካ ንድሕር ነቲ ክሻ ሰሊካ ቐሚጥካ ኣብ ገዛካ ግን እንታይ ኢካ ትብለኒ ዘለካ ምፃዊ ሰዶ ኢካ ትብለኒ ዘለካ ኩ ሕጂ ትግራይ መጀመርያ ፍርቂ መሬታ ሂባቶም በዓል መጀመርያ ክልል ኣምሓራ ዝበሃል እያ ቆይማ ሕሰቡ ኣምሓራይ ማለት ዝኩሉ ዝፍክረላ ዝኩሉ ዝሕንሕነላ ዝነበረ ትውልድ ሲ ክንዲ ሓይሉ ክመሃማህ ትገብሮ ጎጃም መን ኢካ ትብሎ እዚ ወሎ ገሌልካ ክንዲ ኣብ 4-5 ዞን ትመቕሎ
ام حرا الكي خاب حرا طرنيف كاد من اجيرات تلك انت غري اجيراتو قدام اجي غاري تخلاي نزي خلل زي خطقومون كلاون مريت هيبا قيماتو ناتا مري كل التبل بزياتهم طرح عرفتن تقند صلايا ناي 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 تحساس بالصلايا زو خونه كل الامحرا كنسو كم عرب سقاب دوبو اخبيب خحزاون غيرات كم عرب سقاب دوب بزوري خمس خبا غيراتو او طرحت عصيرا وسقايبلتن كل عفر زبالون كم ريتا قريسا خاني حد خلل فطيره نزغي راشعو موداتا ابادم زبال حد مكارا خربوتا فطيره نبكى باخم تاتو تكيرو ماني جيرو سيلكانس ابي جيرو تولن تخل ويسياس جيرو تولن تخل تغراي كان مجمرات حزاب استراتيجيز فصمو تو غدلاتات نبزو حجي ابي حمرتا يزغبر زلو نزي ايز يدكم زلو زيوم تغرينيا زارو ربحاتاتو ما يفلطن يوم ربحاتاتو مون حليفه ما يمزغو سلازي ولحد شجر يبلون قليل نو ايمز مات زلو تاعنا خنغبر زلنا تلكا زلا عمراصي حدا قداموت جيجاتات حدا بحدا مأمان معرب كنت بغداد يزولني معرب تقراي حمر ايو معرب تقراي عدرك ايو قال زي كونسي ردي غني بحر داري الكي خطات حج تقراي سي زمني خاطر زي امحراي نانو معرب تقراي زبال نغر مكار اخر يلن بحر داري زكار اخر انا الكي استخ قبر خير ولا في درال حل ساخ قبر خير زيانه زياده الالكات راح يخمان امحرايكو وعل بريتوريا تقبك بلاك ازخل بعد مغناتو زياده يكخسر انت لا باخذك سلازي انت عايز بزلو حجي تاناي كوشاي تكتب بهال هاجر اوريدي تمسرت يا زلا زي اديس ابا قصلت كاتلو ترى لي هونكا امحر زخون بملوم يمزوص زلو امحر يزبله يوصي زلو كا كلل امحرا ناب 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 اديس ابا زات يلا زوص تزيكو امحرا يكاتو من سيات امحر خاتم فاو نغله نفعنا غليلهم كاتا يمزغور مسيلكا ك كلل امحرا زاتو صرغي امزعصو ناب اتم زاتو سنق غرس يعصو مالك كتعصو زغبا كاكو زوصي كون يرونو زات يكون ابي احمد انت بعلى ما كبياتو اب كبياتو بعلى حجتاي زغبر زلو ابدا سعزي اخاني زغر مكه ابي احمد مش نزي احنا تردين يالنا وي تردوا وكالاتالو ني ولا زي جال ماروخو ميلو مش حجي جال ماروخ المبالو كن اقدمو مستردو وزنو احمد تلك كان ام حري كابتو كريس حج ستيل تردو والحد يلا تردون كلو خلخون اب مغلصي ابزي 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 خصايس لزير اخي ابزي ابزي ميديا كلام حار حتى يغورو لهم سلستر داتو مزيا مجمريا اتا ماكل منهار يا زخونت ناي ناي كوش هاجر تمسريتا خصورت البوت اديس ابا نعن قاصرنا يتمزلو مراتنا عاتو قاصر كطرحاتي تي ايتيبيا ونتنا يا محراونت كترغاغصت خل نعان حتو قاصر كيخاني اني تقراي دقي كتصحي تخلني خاز بالقمقام يوصلهم زلو معناته تا بروجكت ني ابي حمس لتردوا تقراي كانت ايت مزل حجي ابي حمد حلمتاتو ديكوش هاجر من مصرات يتصقم يلن نحنا طرح عبد السلطان كنصاوا يبلنا نزي اخو صابوا زخولو امحرايم نحنا قداينا حجي خا امحرانا بتي اتوطيرم كله بوتاتنا طرحنا حاز بوتاتنا طرحنا نقاصر نجوز نايكوش هاجر كنت مصراتن كلا كن ولاون كلل ناي مني خاتولو زي زي الله مطا تواقي خحزو معراب تقراي تواقي خحزو نايكوش هاجر سلات مزلق نعخو حيطا ياكوش هاجر كتكون تدخل موداتا بسرعه مس على ساعه مت 4 من التاريخ ياسي نعخو حيطا سايكون تدخل هناتو ايرترا تبالا غراب تعتقو صرك هادو توتو كنكاسي تقراي سغير كيكون كان كتوتو زي اب كل الاوروميا تكايزرلا متنا سفيح صراحه زي اسمليش ابي سانتايل زي حلفه غزي ايريتشاب قح بحر خنوب علينا يلو بناي بناي قنقوارومي الريتشا ابقي بحارينا خنوب حلو ابي احمد قداينا قداي قيه بحاري لفرنسا بزحالفه غزي بزخلت ثلاثه معلتي حيل بحاري كتسلطن له حيل بحار ختمول له خا تزنبرم سمع عندك انا خمس حدس كيرول
ሶማል ናይ ፑንትላን ናይ ገለመለ ብዝተኽዓለ መጠን ሕንፍሽፍሽ እትዩ ኣብ ሶማል ዘይምርግጋ ፈጢሩ ንኢትዮጵያ ስጋኣት ከም ዘይትኸውን ሶማል ዝተባታተነ ሶማሊ ክፈጥር ዝደል ዘሎ ንጅቡቲ ክትንክፋይ ኣይክእልን እዩ። ምክንያቱ ወይ ሓያልኩን ወይ ምስ ሓያል ትፅጋዕ ምስ ሓያለ ትፅጋዕ ዘሎ ለዚ ኤርትራ ጎቢትካ ክሳይ ንውጋር እዚ ከዓ ምዕረባዊን ዓለም ንኤርትራ ተክሲ ስለዝኸፈተስ ኖኖ ወራር ኣብ ልዕሊ ኤርትራ ይንቕበልና ትብል ኤውሮጳዊት ሃገር ክትመፅእ ኣይትኽእል እያ። ናይ ዩክሬን ክትዝክር ክትክል ኣለካ ሕጋዊ ኮነን ኢሉ ኣብ ዩናይትድ ኔሽን ሪዞሉሽን ክሕልፈልካ ወይ ውሳነ ክሕልፈልካ ዝኽእል ኣካል የለን። ምክንያቱ እታ ናይ ዩክሬን ፈልጣ እየን ነዚየ ናብ ኩላተን ኣብ ድመት እትዩ ነዛ ኮነታት ዝኸይ ዘሎ ግድን ከዓ ክገብረይ ሕጂ ቶም ተጋሩ ቶም ኤርትራውያን እንታይ እዮም ክገብሩ ዘለዎም ቴልካኒ ኪኖ ምዕራብ ትግራይ ኪኖ ኣብ ኤርትራ ዲክታተር ገለ ዘሎ እቲ ኩነታት መንነታዊ እናኾነ እዩ ዝኸይ ዘሎ ከባብያዊ ናይ መንነት ናይ ሃይማኖት ገለ ከማ ኣይኮነን ናይ መንነት እዩ። ዋላ እዚ ናይ ክሶ እንደረዮ እዚ ኣብ እስራኤል ኢራን መጥቃዕቲ ክትፍፅም ከላሲ ስዑድያን ጆርዳንን ኣንፃ ኢራን ተሰሊፈን እንታይ ኮይነን ናይ ሃይማኖት ኣይኮነን ናይ መንነት እዩ። ስዑድያ እስላማዊት ሱንያ፣ ጆርዳን እስላማዊት ሱንያ፣ እቲያ ኸ ሸሪዓ እዛ መን ኢኻ ትብለ ሸዓ እያ። ለዚ ብመንነት ኣይረኸባን እየን ብሸነኽ እስራኤል ከም ነብሳ ትከላኸሉ ዘላ መሰረቱ ናይ መንነት ጉዳይ እዩ። ሃገራት ምዕራብ ዝከላኸላልኣ ዘለዋ ምክንያት ከዓ ናይ እስትራቴጂ ጉዳይ ንሕና ኣብዚ ከባቢ ኣብ ኢትዮጵያ ናብ ኤርትራን ዘሎ ኩነታት ከዓኒ ናይ ኩሽን ናይ ግእዝን እዩ ትግእዛዊ ዝበሃል ስልጣን ኣብዚ ከባቢ ንኢትዮጵያ ኢትዮጵያ ዝገበራ ክጠፍእ ኦሮሞ ናብ ስልጣን ክመፅእ ናይ ኦሮሞ ናይ ኩሽ ሃገር ክትምስረት ተደኣ ኮይና ግእዛውያን ክጠፍኡ ክኽእሉ ኣለዎም እቲ ፕሮጀክት ኣምሓራ፣ ኤርትራ፣ እዚኦም ትግራይ ነዚኣ ከሰብሉ ተዘይክኢሎ ወይ ተዘይክኢልና መወዳእታ ምፅናትና እዩ። ስለዚ ሓበራዊ ቃልሲ መንነታዊ ቃልሲ ትፍታሕ ኢለ ዝኣምን ኣነ ከምኡ ኢኻ ትኽክልኛ ያ ትኽክል ነዚ ዘስተውዕል ልቦና እዩ ዝሓትት ምክንያቱ ይትረፍ ነዚ ትብሎ ዘለካ ሓይሊ ክብደ ዝኽእል ጥሙር ዝኮነ ዕላማ ወይ ከዓ ቃልሲ ክጥርነፍቲ መንእሰይ ትሪኢካ ዘለካ ሎሚ ኣብ መንጎቲ ኤርትራ እውን ትግራዋይ እንታይ ዓይነት ፍልልያት ተፈጢሩ ኣሎ ብፍላይ ኣብዚ ውሽጢ ወርሒ ክንተወርሒ ንሪኦ ዘለናስ ከም ደለይቲ ፍትሒ ከይትረፍቲ እዮም ኣንፃር ተጋሩ ተላዕልዮም ዘለዉ ዝተወሰኑ ተጋሩ ከም ብሓፈሻ እዚ ኩነታትም ብዙሕ ክምህረና ንዲ ዘሎ ኩነታት ከም ዝበልከ ሕጂ ሽመልስ ኣብዲሳዕ ተዛሪቢ ዓሚ ኣብ ዝሓለፈ ማለት እዩ ንዓመታ ብቀይሕ ባሕሪ ምፅዋዕ ከማ ዝብ ማሳዋይ ዝብ ቀይሕ ባሕሪ ገለ ይኮና እዚ 3-4 ግዜ እኳ ደጋጊምና ኢና ምናልባት ሰብ ከም ዝበልከ ሕጂ እስያስ ወይ ተሓደ ክዛረብ ኣለዎ እምበር እዛ ዘረባ እዚኣ ክንደ ግዜ ደግምና ኢና ሰብ ተመሊስ ይስሓቀካ ኣብ ሕመዳ ሕጂ ብሶማሊላንድ ክብል ወደብ ገለ ይብለካ እዚ ቀዳማይ ነገር ሶማልያ ኣብዚ ሕጂ ሰዓት ምስ ሻዕብያ ውንዳሓን ዝኮነ ርክብ ወይከ ዲፕሎማስ ፈጢራ ስለ ዘላ ብኤርትራ ዝገብሮ ወፍሪ ብሶማል ክመፅ ዝኽእል ተፃወታት ንምፍሻል ኢሉ ኣብ ሶማልያ ሕንፍሽፊ ዘቱ ዘሎ ብመሰረቱ እውን ኣብ ሶማሊላንድ ከይዱ ክጥቀመሉ ዝኽእል ወደብ ተኣማንነቱ ትሕቲ ዜሮ እዩ ስልካ እዚ ወላ 1% ገሌልካ ዝግለፅ ኣይኮነ ምክንያቱ ኣብቲ ዞባ ክንደይ ዕጡቃት ኣለዉ ካብ ኣልሸባብ ጀሚር ድሮ ከይጀመረ ከሎ እቲ ወደብ ከማን ክንደይ መጠቀታታት ይሕልፍ ኣሎ ኣይናይ ንብረት እዩ ብሶማሊላንድ ተራጊፉ ናብ ኣዲስ ኣበባ ወይ ከዓ ናብ ኢትዮጵያ ብሰላም ካ ትስኽእል ርሑቀት ኸ ክንደይ ኪሎሜትራት እዩ ክንደይ ባጀት ይክስልዕ ምናልባት ሕጂ ንግዜኡ ክጥቀም ይኽእል እዩ ተፃጊሙ ማለት እዩ ናይ ፀጥታ ማዕሰራዊትን ገደና ዋፊርካ ኣብ መሓንቆታት መገድታት ድብያ ከይገብር ኣልሸባብ ደገር እናብልካ ዝተወሰነ ንብረት ክወት ይኽእል እዩ ትዛውቲ ንብረት ግን ኣፅዋር ጥራይ ይኸውን ዝኽእል ኣፅዋር ክድልብ ይኽእል ሎጂስቲክ ክድልብ ይኽእል ብድሕሪ ዘሎ እዚ ቴምፕራሪ ወይ ግዜያዊ ናይ ጉዳይ ናይ ሶማሊላንድ ወደብ ግዜያዊ እዚ ከዓ መሰጋገር ባይታ ወይ ከዓ መንጠሪ ንኤርትራ ክንገብሮ ዝኽእል ወራር መዳላደሊ ይኸውን ዝኽእል እዚ ብተደጋጋሚ ገሊፅና ኢና ትማሩ ናብ ዜና ቅሪብኒ ኣለና ፈረንሳ ሙሉእ ሓላፍነት ወሲዳ ናይ ኢትዮጵያ ሓይሊ ባሕሪ ብዘመናዊ መልክዑ ከተሰልጥን ማለት እዩ ክሳብ ባጊ ሰሊዓ እውን መዓት መራክብን ገለን ክትቦ ምኳና እውን ኣብ ዲፈንስ ዌብ ዝብል ኣሎ ተዘርጊሑ ሎ ክትሪዎ ትኽእል ኩምቶም ኣብ ዘለኩ ማለት እዩ። ስለዚ ካብ ዜሮ ተበጊስና ይኮና ንዛረብ ዘለና እዚ ስጋ እዚ ከዓ ብድሕሪ 2-3 ዓመታት ክመን ክውገድ ዘይክእሉ እዩ ሓንሳብ ተተግቢሩ ሰቡ ቀሊል ኣይኮነን ክንደይ ዓመታት ክንደይ ጀነሬሽን ንክወስድ
نبعدنا حجيقات مزلونا يصنت جينيريشن زي شفنكا سبحان قوت وريركا مخابوزم حايل زي متعبلكا خنيغيركا خطس يا كنت تقريني خلي تقراواي كدي ارتراو سدتها ساتم قبوز حيسد نيوم تاع سد نيوم تاريخ ولا تتسدلغه كدي بيرسنت يوز يمزلو كدي كلو بتعدي يا 4 مليون بتي 5 مليون ن 34 مليون زي كون تدميرون كل مالتي مخالتي اب حد خمس زي كلا 4 5 تدمتات باتات ينزلو تغزاو زبح الحبرات هسه صوم كمان يا زنحوني سلازي نسيون بوزحتو تتهالالكم يا ويب سايتاتكم كتكاتاتلو تخليهم حاونا لانت تي في ون سيوم تشيمز بحال يوتيوبر افنيا من سيكوبيا رو مدبات منس فيدرال انصار يرتاو تناطكمون نزو سرسغم تتات غورصو كغل سنحيو صباح بزعاب مدبت تغوبلنا لو كتكاتاتلينا دحم زيالان زانيلو معاتت ملكت فناون بملكع لايف ويك اب زينا خنقربهم فتينا توم بملكع سوبر ستيكر حاجه تقوب زلقهم كومون حدا يستي ممبر ستاف زلقهم تيم كي منابلنا جو شانل وانت زيت دا قبل على كان يركا كان 9 حساب 9 4 نابلنا سدم يرزبل كانا خلاص زقنا حساباتنا زمن سي زتكم ترى اللي كان حد معطي خنقنا كان خدنا بزياده تليفون كابنا كومون بوتا ولا صحتنا موداتهم سودانا لايف سلاز دم سلازي كومون زي አሞዳታም ሶዳና ጻፈልና ጆሲ ግዚ ህግና ይምናልባት አሞዳታ ተብሎ ታይልና ታዲያ ኢልናይና ሁሉ ሲያቅና ተጻውይትና ያሊልና ኳዛም ስኩም ነገር ጌርና ግልጽና ያልና ጸገማትና ትዋና አና ቲ ቲ ቲ ከስተወሉ ልዝግባ سي نصنتالنا زي كونت صنيتنا عينايو كمزي زلنا صقما سخمز كسرنا قنعينا قال خريا خنكديبلنا فرح خصمعنا كخلالو يا حكي عندنا انا بيني كبلو خلوزي ننبسخه اب ماكل بزحات نيتخاب حزبي يتي خخت مكتري اخت كلالك اي الناس سما بالناس كنحاسبن كلالك صقم كوين زلنا تاي مسجد كان جوجل غيرنا انا ايرترا نري ازلنا በቃ ጎግል ንገብርሞ ዙም ጌሪ የምጻነታ ኤርትራ ገረስ ኦ አላትወል ወይ ጎግል አቲና ገለፍ ሳተላይት ገዛና ንሪዮሞ ኦ አላባ ገዛናትወል ኤርትራ ግን በቲ በትንሕና ዘልና ይኹነታ ክንመዝናይ ካልና ጂታይና ሆንጎብረስ ግባና ታወና ቶም ቶም መንእስያ ቶም ድጻሮፉ ገለ ዘሎ ረብሓታት ካብዝናትና ንሕና ብምጥፋና ረብሓታት ዘሎ ወይ ባይዘው አብዛው ጻሩፉ ታሪኸም አብኒ ጻሩፉ አብገል ጻሩፉ አንጻር ትግርኛ ገለ ከመጥፋን አረብሓታት ዘሎም እዚም ካብ መጥፋን አረብሓታት ዘሎም ካ ከነጽምቶም ተዘይክልና ከነብራይ ንኸልና ወይ ከጸነታለከ ወይ ከጸላትካ ከተጸነታለከ ካላ አማራጭ ያለ ወላው ንኸጸን ዝድጉፍ ዘታብዕ ሰባት ተራለም ጸላትካ ስለዝኾን ማለት እዩ አጋጣሚታት ዕድላ ተርኺበውን ከጽምቶካ ኸውል እዩ ዘብሳት ያለ ለዚ ተመንሰይ ናብ መንነት ቁጥምት ክኽላሎ ንዲ ኸድሕን ሃይማኖት ኸድሕን ቤተክርስቲያን ኸድሕን ስርዓት ኽብርታት ኸድሕን መሬት ኸድሕን ቋንቋ ኸድሕን ደቁን ኸድሕን ክኽላሎ ካብዚ ወጻይ ወላንቲ ንዓድኻ ቱሪስት ኾንካ ኢኻ ትኸዶ ወላንቲ ፍትማዕዶ ኣጋሽዋ ገዛናት እያ ትብል ዝኾነ ሰብ ገዚ ዋህ ፀንሓካ እዩ ኣብዚ ንርገዛ ኣብዚ ንርዓደክ ትብላይ ትኸዶ እምንደርቢ ኻሽዑኽ መጽ ዝኽልፍታ መደርበ እምኑን ይብልካ ፍልስጥማውያን ኩሕጂ እምኑ ዝደርቢ ዘሎኮ ዲሞክራሲያው ስራዓ ስለዘሎብ ተዓዲ መደርበ እምኑ ዝኾን ቦታ ኻ ስለዘሎ ከም ፍልስጥማውያን ከይ ንኾን ገለኻ ማክብለካ ይከልነ አትሊስ ዌስት ባንክ ዝባላሎ ቃዛ ዝባል ቦታሎ መደርበይሲ ቦታ ኣለዎ ትረዲኻኒ ቦታ ስለዘሎዎም ይደርቢ ኣለዎ እምኒ ይቋወም ኣለዎ ስካገ ጽሓን ጎበይኩም ጋር ኣብ ሱዳን እንኽድር ቢሎ ማውን ከበኸሰላ ገለ ቶም ከሰላ ዘሎ ኸይ ጽሓ ቆርጽ ኸን ይምሳተን ቶም ከሰላ ዘሎ ማናቱ ጻርቶም ናቶም ሐሳብ ይኸጥኩን ዘላ ስለዚህ ከሆነ ዘሎ ገዛኻ ተገዚኡ ኸይ ጸንሐከ ኸሎ ሁድማ ኻን ኣብ ዘይተለልያ ደረጃ ከይ ወረደት ከላ ዓድታትካ ተሓዋዊሰን ብትራክተር ተሓራሪሱ ብዶዘር ተሓራሪሱ ፈሪሱ ኸይጸንሐካ ሰፈራታት ተሰሪሑ ከይረአኸ ይኸልኻ ሕጂ ክትቃለስ ኣለካ እዩ ትቃለስካ ብመንነትካ እዩ ካብ መንነት ወፃኢ መሬት ተዳልያን ይድግፎን እዩ
ከመነት ወጻይ ኻል ዝውድብ ኣካልተሊ ኻኒ ነት መንሰ ግዳይ ክጎብረይ ማናቱ ካኡ ወጻይ ተኸጎብር ስለዝራኒያ ካፍታ መንነት ወጻይ ካል ኣይዶሎጂ ምጽኻ ንዝመንሰ ናብ ካል ሓሽው የመታው ጌጋይ እዚያ ኽብል ደሊ ናይ ጽዋ ኣሕመድና ገለ ኸዓ ዝያዳ ንብስሎ ንኸውን ቴንክዩ ዓንዳት ብሓንሰብ ስለዝምሰና ያ ቴንክዩ ጆስ ቴንክዩ ኩልኩም ሰላ ዘምፅኹም ቴንክዩ ፍላይቶም ነዚ ቻነል ደገፍኩም ትገልፁ ዘለኹም ብመልክዕ ስፖር ስቲከር ደጊመ ቴንክዩ ብለኩም ዋላ ነቶም ሓዲስ ኣባላት ከምኡንቶም ኣናፅርኢቶታት ትፅሑፉ ዘለኹም ምናልባት ኩሉ ሃይላይት ክንገብሪ ንኽእል ኢና ምስተቃል ብጠን ግን ከነንብቦ ንፍትና ኣለና ኢና ብጣዕሚ ኣናፅርኢቶታት እቶም ትፃርፉ ዘለኹም ክትመሃሩ ተፈተኩም ፅቡቅ እዩ ምናልባት እቲ ዘሎ ኩነታት ንኩላትና ብሓባር ፀልወና እዩ ምናልባት ብስም ናይ ቲፎዝነት መልክዕ ትሕዙ ተሃልኹም ዝያዳ ሓደጋ እዩ ህዝቢ እንዲካ ትንቅሕ ዘለካ ተጉርሕ እኮ ኢኻ ዘለካ ትውድብ ኢኻ ዘለካ ትዕጥቕ ኢኻ ዘለካ ፍልጠት ኢኻ ትዎም ዘለካ ተጉርሖም ኢኻ ዘለካ ስለዚ ክትቅንፀል ክትክል ኣለክ ኪዳን ክፍሉ ተኮይኖም ንቀትሎሞ በዓል ሓሰን ከሊፋ ዝበሃል ብኻራ እንተኮይኖም ሓሪዶሞ ንኪዳን ክፍሉ ኣብ ከሰላ ኮ ቀትሪ ምድሪ ኣብ ዕዳጋ ኮዮም ካራ ገይሮም ጠቢሖም ሓሪዶም ኸይዶም ምክንያቱ ትቃልሲ እዛ ንሕና ዕላማና ትብሎ ወረቀት ኮ ፅሒፍዋ እዛ እስያ ዝጥቀመላ ዘሎ ኪዳን ክፍሉ ወልዳይ ግዳይታ ኮይኖም ንቀትሎሞ በዓል ሓሰን ከሊፋ ኮሽዑ ደቂ 16-17 ዓመት እዮም ነሮም ተለኣኸምም ከይዶም ቀትሎም እዚኦም ካ ከምኡ እዮም ዕድል ተረኪቦም ክቀትሉካ ፍትን እዮም ተዘይረኪቦም ከ ስታ እዮም ተቀዳዲም ካ ንታ ክትገብሮም ኣለካ ስርዓት ይሕዙ ስርዓት ደይሕዙ ተኮይኖም ከዓ ክፅጉዑ ምዃኖም ኢካ ትነግር ዘለካ ሰብ በዚኣ ከዓ ንፃልካ ክኾኑ ከዓ ባህርያዊ ማለት እየ ቴንክዩ ዓንዳት ኣይተስትብሉ ኣሎም ናዓት ብሮምሸት ሰዓብን ወገስ ውፅዒ ቀመማይ ለኮት ማይ ቀጠለማይ ሰዓብ ሰዓብ ውፅዒ ኸማይ ለኮት ምኽት ማይ ቀጠለማይ ንመሰል ካልሲ ኣንታ ዝህብ ክብረት ንሓሊት ከምሃብ ኣይቁፅር ስዕረ
ኣብ ንሓላ ንሱ ኣብ ጉዘይ ንቕተል ሰዓበኒ ድራይ ኣሰረይ ተቐበ ሰሓብ ሰሓብ ሰሓበኒ ሰዓብ ሰዓብ ሰሓበኒ ተላይ ሰዓብ ናምበር ማዓዘዳኸች ዘይንምእዋት ንዓዘይ ሕማማረ ዘይንመላይ ንዓዘይ ዘጋማ ሰዓብ ሰዓብ ሰሓበኒ ሰዓብ ሰዓብ ሰሓበኒ ካላይ ሰዓብ ይዳ ዝባል ህዝቢ ናዘራዘና ዘለኹ ትንበለ ይፅንሓላ ንሱ ኣብ ጉዘይ ንቕተል ሰዓብ ምድራይ ኣሰረይ ተኽበ ሰዓብ ሰዓብ ሰዓብኒ ሰዓብ ሰዓብ ሰዓብኒ ንዓ ሰዓብ